ይኹን። የሱስ ክርስቶስ ጎይታ እዩ። እግዚኣብሔር ይባረኽ። መጀመርያ ሰላም ንዓኹም ይብል። ክብሪ ንኣምላኽ ይኹን። እግዚኣብሔር ይባረኽ። ሰላም ንዓኹም፣ ሰላም ንቤትኩም፣ ሰላም ኣብ ጥዕናኹም፣ ሰላም ምሳኹም ኣብ ዝተሓሓዝ ዘበለ ኩሉ ይኹን። እግዚኣብሔር ይመስገን። ክብሪ ንኣምላኽ ይኹን። ክንጽሊ ኢና እሞ ጸሊና ኸኣ ዳይረክት ናብቲ ቃል ኣምላኽ ክንሓልፍ ኢና። እግዚኣብሔር ይባረኽ። ሃለሉያ። እግዚኣብሔር ኣቦና ብጎይታ ብኢየሱስ ክርስቶስ ያው ስም ነመስግነካ ኣለና። ጎይታ ስለ ምሕረትካ፣ ስለ ፍቕርኻ፣ ስለቲ ብክርስቶስ የሱስ ኣብ መስቀል እተኸፍለልና ክቡር ዝኾነ ዋጋ እግዚኣብሔር ኣዚና ነመስግነካ ኣለና። ወኣምላኸይ ኣብዛ ቦታ እዚኣ፣ ኣብዛ ግዜ እዚኣ እግዚኣብሔር ኣምላኽ ሰብ ኣብ ብዙሕ ጭንቀት፣ ሰብ ኣብ ብዙሕ ከቢድ ነገር እንከሎ፣ ንሕና ግና እግዚኣብሔር ንዓኻ ካብ ምምስጋን ኣይነዓርፍን ንብል ኣለና። እግዚኣብሔር ነቲ ክቡር ስምካ ነመስግኖ ልዕል ነብሎ ኣለና። ወኣምላኸይ ሕጂ ድማ እግዚኣብሔር ክትረድኣና፣ ብቓልካ ክትዛረበና ጎይታ፣ ደቅኺ ካብ እግዚኣብሔር ተማሃሩ ክኾኑ እዮም፣ ሰላም ደቅኺ ድማ ክበዝሕ እዩ ከም ዝበለ ቃልካ፣ ብቓልካ ክትምህረና፣ ካብ ቃልካ ተላዕለ ድማ ሰላምና ናይ ነፍሲ ወከፍና ክበዝሕ፣ ሰላም ናይ ነፍሲ ወከፍ ቤት ክበዝሕ፣ ሰላም ናይ ነፍሲ ወከፍ ሰብ ክበዝሕ ብጎይታ ብኢየሱስ ክርስቶስ ያው ስም እጽሊ ኣለኹ። እግዚኣብሔር ስለ ምሕረትካ ተመስገን፣ ስለ ፍቕርኻ ተመስገን። በዚ ግዜ በዚ ሰዓት እዚ ክብሪ ንበካ ኣለና ጎይታ። ግዜና፣ ሰዓትና፣ የእምሮና፣ ሓሳብና ኩሉ ጎይታ ንስኻ ግዝኣዮ። ኩሉ ክፉእ ደበለ ድማ ኣብ ሽም የሱስ ክርስቶስ ንኣስር። ብፍላይ ከኣ ህዝብኻ ካብ ፍርሓት ክወጽእ እግዚኣብሔር፣ ካብ ነዚ ኩነታት ምፍራሕ ንዓኻ ክፈርሕ እግዚኣብሔር ክትረድኦ ጽሊ ኣለኹ። እግዚኣብሔር ናይ ፍርሒ መንፈስ ካብ ነፍሲ ወከፍ ቤት ይነቐለን ይማንቆስን። ናይ ፍርሒ መንፈስ ካብ ነፍሲ ወከፍ ህይወትና ይነቐለን ይማንቆስን። ጎይትካ ንዓኻ ምፍራሕ ግን ኣብ ነፍሲ ወከፍ ኣባይትና ይብዛሕ ንብል ኣለና። ግዜና፣ ሰዓትና፣ የእምሮና፣ ሓሳብና እግዚኣብሔር ንስኻ ተቆጻጸር። ብጎይታ ብኢየሱስ ክርስቶስ ያው ስም ግዜና ባረኽ። ንባርያኻ ድማ እግዚኣብሔር ርድኣዮ። ነቶም ሰምዑን እውን እግዚኣብሔር ኣምላኽ ንስኻ ክትረድኦም ኣብ ዘለዎ እግዚኣብሔር ኣቦ ወኣምላኸይ ብጸጋኻ ክትድግፎም። ነዚ ቃል እዚ እግዚኣብሔር ንምስማዕ ድማ እግዚኣብሔር ኣምላኽ ኣዒንቶም ክትከፍቶ ብሽም ኢየሱስ ክርስቶስ እጽሊ ኣለኹ። ግዜና፣ ሰዓትና ኩሉ ንስኻ ተቆጻጸር። ብጎይታ ብኢየሱስ ክርስቶስ ያው ስም ኣሜን። ሃለሉያ። እግዚኣብሔር ይመስገን። ደጊመ ሰላም እብለኩም። ሰላም ሃበለይ፣ ጥዕና ሃበለይ ከም ዝበለ ቃል ኣምላኽ እግዚኣብሔር ይመስገን። ሰላም ንዓኹም፣ ሰላም ንቤትኩም፣ ሰላም ምሳኹም ንዝተሓሓዝ ዘበለ ኩሉ ይኹን። እግዚኣብሔር ይባረኽ። ናብ ቃል ኣምላኽ ክሓልፍ እየ። ክብሪ ንኣምላኽ ይኹን። ናይ እግዚኣብሔር ቃል ሎማዓንቲ እንመሃሮ እግዚኣብሔር ይባረኽ። ክብሪ ንኣምላኽ ይኹን። እቲ ዘሎ ኩነታት በዚ ክነሕልፍ ገይርና ኣሎ። እግዚኣብሔር ይመስገን። ብኡ ድማ ክብሪ ንኣምላኽ ይኹን። ኩልና መጽሓፍ ቅዱስ ኣብ ኢድና ሒዝና ዘለና እግዚኣብሔር ይመስገን። ኤፌሶን ምዕራፍ 6 ቁጽሪ 18 ክንርኢ ኢና። እግዚኣብሔር ይመስገን። እቲ ቃል ከምዚ ይብል፣ ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም እሞ ምስናይ እዚ እውን ብኹሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ። ምእንታይ እውን ኣፈይ ምስ ከፈትኩስ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ። ብዛዕባኡ ብመቑሕ እተኣሰርኩ ልኡኽ እየ እሞ ከም ዝግብኣኒ ኮይነ ንምዝራብ ብኡ ክተብዕ ጸልዩለይ ኢሉ ጳውሎስ። እግዚኣብሔር ይመስገን። ስለዚ ከምዚ ኣብ ቃል ኣምላኽ ክነንብቦ ጸናሕና እግዚኣብሔር ይመስገን። ሎማዓንቲ ብዛዕባ ጸሎት ኢና ክንርኢ። ክብሪ ንኣምላኽ ይኹን። ብዛዕባ ጸሎት ወይ ከዓ ምጽላይ ድብል ከምቲ ኣምላኽ ዝረድኣኒ እግዚኣብሔር ይመስገን ነዚ ቃል እዚ ክሕልፍ እየ በዚ መዓልቲ እዚ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ጸሎት ማለት ብእምነት ምስ እግዚኣብሔር ምዝርራብ ወይ ድማ ጸሎት ማለት ሓደን እንኮን ንእግዚኣብሔር ብምዝርራብ ንረኽበሉ መንገዲ እዩ። ብጸሎት ኢና ንእግዚኣብሔር እንረኽቦ። እግዚኣብሔር ይመስገን። ወይ ድማ ጸሎት ማለት ምስ እግዚኣብሔር ዘለና ሕብረት እንገልጸሉ ምዝርራብ እዩ። ምስ እግዚኣብሔር ዘለና ሕብረት እንገልጸሉ ምዝርራብ እዩ። ስለዚ ካብዚ ተበጊስና ክንርኢ እንድሕር ኮይንና እግዚኣብሔር ይመስገን ምስ እግዚኣብሔር ምዝርራብ ካብ ኮነ፣ ምስ እግዚኣብሔር ሕብረትና ዝገልጽ ካብ ኮነ፣ ምስ እግዚኣብሔር ዘለና ሪሌሽን ዝገልጽ ካብ ኮነ እግዚኣብሔር ይባረኽ። ወይ ከዓ ሓደን እንኮን ንእግዚኣብሔር እንረኽበሉ መንገዲ ካብ ኮነ እምበኣር ጸሎት ኣገዳስነቱ ቀሊል ኣይኮነን ማለት እዩ። እግዚኣብሔር ይመስገን። ስለዚ ካብዚ ተበጊስና እምበኣር እግዚኣብሔር ይባረኽ። ትንፋስ ናይ ኣማኒ እዩ ክንብሎ ንኽእል። ትንፋስ ናይ ኣማኒ ክንብሎ ንኽእል። እግዚኣብሔር ይመስገን። ልክዕ ከምቲ ሓንቲ ገረብ ንበላ፣ እግዚኣብሔር ይመስገን፣ ድኹዒ ረኺባ ወይ ከዓ ቪታሚንስ ረኺባ ማይ እንተዘይረኺባ ክትነብር ከም ዘይትኽእል ማለት እዩ። ሓደ ኣማኒ ድማ ምናልባት እግዚኣብሔር ይመስገን እቶም ኣዝዮም ኣገደስቲ ሰለስተ ነገር እዮም ንሓደ ኣማኒ ኣብ ህይወቱ ዕቤት ከምፅሉ ዝኽእሉ። እግዚኣብሔር ይባረኽ። እቲ ሓደ ጸሎት እዩ፣ እቲ ሓደ ቃል ኣምላኽ እዩ፣ እቲ ሓደ ሳልሳይ ድማ ሕብረት ኣሕዋት እዩ። ስለዚ ካብዘን ሰለስተ እዚኣተን እዛ ጸሎት እትብል ነገር እንተጎዲላ ኣብ ህይወትና፣ እግዚኣብሔር ይመስገን፣ እዛ ጸሎት እትበሃል ነገር ኣብ ህይወትና እንተጎዲላ፣ ንህይወትና ዝጠቅም ኣዝዩ ኣገዳሲ ነገር ጎዲልና ኣሎ ማለት እዩ። ስለዚ እየ ጸሎትሲ ትንፋስ ኣማኒ እዩ። ከምቲ ዓሳ ካብ ማይ ወፂኡ ክነብር ዘይክእል፣ ኣማኒ ድማ ካብ ጸሎት ወፂኡ ክነብር ኣይክእልን እዩ። ስለዚ ጸሎት ትንፋስ ትንፋስና እዩ። ትንፋስና እዩ። ብዘይ ጸሎት ክንነብር ኣይንኽእል ኢና። ብዘይ ጸሎት ንእግዚኣብሔር ክንረኽቦ ኣይንኽእል ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ጳውሎስ ብዙሕ ግዜ ናይ ጳውሎስ መልእኽትታት እንድሕር ርኢና፣ ኣብ ብዙሕ መልእኽቱ ከየባትኽኩም ጸልዩ ይብል። ንኣብነት ቀዳማይ ተሰሎንቄ ምዕራፍ 5:17፣ ከየባተኩም ጸልዩ። ልክዕ ከምዚ መምርሒ በቃ ክትቅበሎ ዘለካ። እግዚኣብሔር ይመስገን። ከየባተኩምሲ ጸልዩ፣ መምርሒ እዩ። ኣብ ዋጋ ዕዳጋ እነእትወሉ ነገርሲ ኣይኮነን። እግዚኣብሔር ይመስገን። ካልእ እውን እንተሪእና፣ ኣብ ሮሜ 12 እንተሪእና እውን፣ ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት እንታይ ግበሩ? ኣዘውትሩ ይብለና። ጸሎት ኣዘውትሩ። ኣብቲ ከየባተኩም ጸልዩ ኢሉ፣ ኣብቲ ድማ ጸሎት ኣዘውትሩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ ቆሎሴ እውን እንተሪእና ምዕራፍ 4፣ ጸሎት ኣዘውትሩ፣ ብእኡን ብምስጋና ንቕሑ። ጸሎት ኣዘውትሩ፣ ብእኡን ብምስጋና ንቕሑ። ስለዚ ካብዚ ተበጊስና ጎይታ እውን እንተሪእና፣ እግዚኣብሔር ይመስገን፣ ጎይታናን መድሓኒናን የሱስ ክርስቶስ እውን ኣብ ሉቃስ ምዕራፍ 18 እንተሪእና፣ ኩልና እንፈልጦ ቃል እዩ። እግዚኣብሔር ይመስገን። ከይቀበጹ ኩሉ ሳዕ ክጽልዩ ከም ዝግብኦም ድማ ብምስላ ተዛረቦም ይብለና። ከይቀበጹ ኩሉ ግዜ ክጽልዩ ከም ዝግብኦምሲ ብምስላ ገይሩ ኣረዲእዎም። እግዚኣብሔር ይመስገን። ስለዚ እምበኣር ቅዱሳን ኣሕዋተይ፣ ስለቶም ብዙሓት ጸለይቲ ኣብ ቤት ኣምላኽ ከም ዘለውና ንኣምን። እግዚኣብሔር ይመስገን። ብኡ ድማ ስብሓት ንኣምላኽ ይኹን። ጸለይቲ ኣዴታት፣ ጸለይቲ ኣቦታት፣ ጸለይቲ መንእሰያት፣ ጸለይቲ ኣገልገልቲ፣ እግዚኣብሔር ይመስገን ኣለዉ። ክብሪ ንኣምላኽ ይኹን። የሱስ ጎይታ እዩ። ስሊኦም ስብሓት ንኣምላኽ ይኹን። እግዚኣብሔር ይባረኽ። ግን እዚ ዝዛረቦ ዘለኹ፣ እግዚኣብሔር ይባረኽ፣ ሰብ ንገዛእ ርእሱ እዩ። ዋላ ጸለይቲ እንተሃለውና ብጣዕሚ ጽቡቕ፣ ክብሪ ንኣምላኽ ይኹን። ነገር ግን ኣብ ነፍሲ ወከፍና ቤት፣ ኣብ ነፍሲ ወከፍና ህይወት፣ ነፍሲ ወከፍ ኣማኒ ኣብ ህይወቱ ክነቕሓሉ፣ ኣብ ህይወቱ ቅድሚ ኣምላኽ ክቐርበሉ ዘለዎ ነገር እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እምበኣር ካብዚ ተበጊስና ጥቕሚ ምጽላይ ወይ ኣገዳስነት ናይ ጸሎት ክንርኢ ኢና። ጥቕሚ ናይ ምጽላይ ወይ ከዓ ጥቕሚ ኣገዳስነት ናይ ጸሎት ክንርኢ ኢና። እግዚኣብሔር ይባረኽ። እቲ ሓደ ቀዳማይ ሰሪዐ ዘለኹ ገለ ካብቶም ነጥብታት፣ ሓሙሽተ ነጥብታት ብግዜና ኣንጻር ክንርኢ ኢና። እግዚኣብሔር ይመስገን። እቲ ሓደ ብምጽላይ ሓይሊ ትረክብ። ኣብ ህይወትካ ሓይሊ ትረክብ። እግዚኣብሔር ይመስገን። ብጣዕሚ ደስ ዝብል እዩ። ናይ ሃዋርያት ነገር ክሓስብን ከንብብን ከለኹ፣ እሞ ድማ ምስዚ ንነብሮ ዘለና ህይወት ክንረኣዮ ከለና ብጣዕሚ ፍልልይ ኣለና ምስኦም። እግዚኣብሔር ይመስገን። ኣምላኽ ኣይተለወጠን። እግዚኣብሔር ንሱ እዩ። ግን ኣነ ንስኻትኩምን ግን ከም ዝግባእ ንጸሎት እንህቦ ቦታ፣ ንጸሎት እንህቦ ቀዳምነት ኣዝዩ ድኹም እዩ። ስለዚ እምበኣር ቅዱሳን ኣሕዋተይ፣ ብምጽላይ ሓይሊ ትረክብ፣ ሓይሊ ትረክብ። እግዚኣብሔር ይመስገን። ናይ እግዚኣብሔር ቃል ከምዚ ይብለና፣ ሉቃስ ምዕራፍ 21:36፣ ኣብ ቅድሚ ወዲ ሰብ ደው ንምባል ሓይሊ ምእንቲ ክትረኽቡ ኩሉ ሳዕ እናጸለኹም ንቕሑ። ኣብ ቅድሚ ወዲ ሰብ እንታይ ንምግባር? ደው ንምባል ሓይሊ ምእንቲ ክትረኽቡ ኩሉ ግዜ እንታይ ግበሩ? ኩሉ ሳዕ እናጸለኹም ንቕሑ። ኣብ ቅድሚ ወዲ ሰብ ሓይሊ ንምርካብ ክትክእሉ ኩሉ ግዜ እናጸለኹም ንቕሑ፣ ሓይሊ ንምርካብ። እግዚኣብሔር ይመስገን። ብጣዕሚ ዘገርም እዩ። ብጣዕሚ ዘገርም እዩ። እምበኣር ደይጽሊ ሰብ ድኹም እዩ ማለት እዩ። ብኻልእ መንገዲ ድኻም ካብ ምንታይ እዩ? ካብቲ ብዙሕ ሳዕቤን ናይ ድኻም ዘይምጽላይ እዩ። ገጽካ ናብ እግዚኣብሔር ዘይምምላስ እዩ። ኣብ ቅድሚ እግዚኣብሔር ደይምቕራብ እዩ ዘድክመና ማለት እዩ። ካብቲ ብዙሕ ሳዕቤናት እሱ ጥራይ ክኸውን ደይክእል ይኽእል እዩ። ነገር ግን ካብቲ ብዙሕ ነገር ማለት እዩ ኣብ ህይወትና ድኻም ዝፍጠር ዘይምጽላይና እዩ። ጎይታ ግን ኣብ ቃሉ ይብል ኣሎ። እግዚኣብሔር ይመስገን። ኣብ ቅድሚ ወዲ ሰብ ንምቕራብ ሓይሊ ምእንቲ ክትረኽቡ፣ ሓይሊ መታን ክንረክብ፣ ንዝመጸና ነገር ንምግጣም ሓይሊ ክንረክብ። እግዚኣብሔር ይመስገን። ንዝመጸና ነገር ንምስዓል ሓይሊ ክንረክብ፣ ከድክመና ንዝመጸ ነገር ሓይሊ ክንረክብ፣ ከደቅሰና ንዝመጽእ ነገር ሓይሊ ንክንረክብ፣ ክጸቕጠና ንዝመጽእ ነገር ሓይሊ ንምርካብ። ንሓይሊ እሞ መን እዩ ዘይምነዮ? ስለዚ ክንሕይልን ክንብርትዕን እንድሕር ኮይኑ፣ እግዚኣብሔር ይባረኽ፣ ምጽላይ የድልየና ማለት እዩ። ብጸሎት ምንቃሕ የድልየና። ክብሪ ንኣምላኽ ይኹን። ሃዋርያት እንተሪእና፣ ግብረ ሃዋርያት ምዕራፍ 4 31 32፣ ግብረ ሃዋርያት ምዕራፍ 4 ቁጽሪ 31 32 ንኣብነት እንተሪእና፣ ከምዚ ይብለና። እቲ ቃል ኩልና መብዛሕትኡ ግዜ እንፈልጦ ቃል እዩ፣ ግን ዘገርም ነገር ኣለዎ። እግዚኣብሔር ይባረኽ። ብሽም የሱስ ክርስቶስ ከንብቦ እየ። ምስ ለመኑ ኸኣ እታ ተኣኪቦምላ ዘለዉ ስፍራ ተናወጸት። ኩላቶም ከኣ መንፈስ ቅዱስ መልኡ፣ ቃል ኣምላኽ እውን ብትብዓት ተዛረቡ። እዚ መዓስ እዩ እንድሕር ኢልና፣ እግዚኣብሔር ይመስገን፣ ሓቢሮም ሊቃውንትን ካህናትን ምስ ሓዝዎም፣ ነዚ ስም እዚ ድሕር ሕጂ ከይትደግሞ፣ ብዚ ስም እዚ ከይትጽውዑ ኢሎም ኣፈራሪሖም ምስ ሰደድዎም፣ ናብ ፈተውቶም ከይዶም ምስ ፈተውቶም ተኣኪቦም፣ እግዚኣብሔር ይመስገን፣ ገጽ እግዚኣብሔር ክደልዩ ከለዉ ንርኢ። ሕጂ ድማ ጎይታይ ናብ ምፍርርሆም ረአ፣ ብስም እቲ ቅዱስ ወድኻ ድማ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ፣ ንባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦም። ምስ ለመኑ ኸኣ እታ ተኣኪቦምላ ዘለዉ ስፍራ፣ እግዚኣብሔር ይመስገን፣ እንታይ ኮነት? ካብ መንፈስ ቅዱስ ዝተላዕለ ተናወጸት፣ ቃል ኣምላኽ ከኣ ብትብዓት። ስለዚ ኢሎሞ ንእግዚኣብሔር፣ እግዚኣብሔር ይባረኽ። ብምኽንያት ሓደ ሕሙም ኣብ ምዕራፍ 3 ዘሎ ጴጥሮስን ዮሃንስን ናብታ ቤት ጸሎት እናኸደ ወይ ከኣ ናብ ቤት መቕደስ እናኸደ ኣብ ጽብቕቲ ቦታ ተቐሚጡ እዩ ዝልምን ነይሩ። ነገር ግን እግዚኣብሔር ይመስገን ጴጥሮስን ዮሃንስ ግን ምስ ፈወስዎ፣ እሞ ድማ ፈውሱ ኣብ ዘሎ ቤት መቕደስ ምስ ተገልጸ፣ ኣብ ኣዒንትና ክንክሕዶ ዘይንኽእል ሓቂ ተገሊጹ ኢሎም ምስ ተዛረቡ ፈሪሳውያን ሊቃውንትን ካህናትን፣ ጴጥሮስን ዮሃንስን ምስቶም ካልኦት ኮይኖም ተኣኪቦም ግን እቲ ፈውሲ ኣዝዩ ክጸንዕ፣ እቲ ቃል ድማ ኣዝዩ ክዓቢ፣ ጎይታ ናብ ምፍርርሆም ረአ፣ ብስም እቲ ቅዱስ ወድኻ ድማ ምሕዋይ ሕሙማትን ትእምርትን ተኣምራትን ክኸውን ኢሎም ጸልዮም። እግዚኣብሔር ይባረኽ። ብጣዕሚ ዘገርም እዩ። እግዚኣብሔር ይመስገን። ብጣዕሚ ዘገርም እዩ። ምስ ጸለዩ ድማ እግዚኣብሔር ባርኽ፣ እቲ ጸሎት ሰሚዒ፣ ጸሎት ደቁ ዝሰምዕ ኣምላኽ ሰሚዕዎም፣ ብቅዱስ መንፈሱ ድማ ኣበርቲዕዎም። እታ ዝነበርዋ ቤት ክሳዕ ትናወጽ። እግዚኣብሔር ይመስገን። ቃል ኣምላኽ ድማ ብሓይሊ ተዘርጊሑ፣ ኣብ ማእኸሎም ድማ ትእምርትን ተኣምራትን ክኸውን ከሎ ንርኢ ማለት እዩ። ስለዚ ትእምርትን ተኣምራትን፣ ምሕዋይ ሕሙማትን፣ ሓይሊ ቃል ምዝርጋሕን ብዘይ ጸሎት ምንም ሓይሊ የብሉን፣ ክኸውን ኣይክእልን እዩ። ንዕኡ ዝወሎ ጸሎት እዩ። ንዕኡ ዘምጽኦ ጸሎት እዩ። እግዚኣብሔር ይመስገን። ኣብ ቅድሚ ኣምላኽ ምቕራብ እዩ። ካብቲ ግዜ እቲ ንድሕሪት እንድሕር ርኢናዮ፣ ናይ ሃዋርያት ነገር እናዓበየ፣ ቃል ኣምላኽ እናተዘርግሐ፣ ትእምርትን ተኣምራትን እናኾነ፣ ሓይሊ እናረኸቡ፣ እናገልገሉ፣ እናበርትዑ ክኸዱ ከለዉ ንርኢ ማለት እዩ። እግዚኣብሔር ይባረኽ። ኣታ ሓወይ፣ ኣንታ ሓፍተይ፣ እቲ ድኻም እምበኣር ካብ ዘይምጽላይ ክኸውን ይኽእል እዩ። እቲ ድኻም ኣብ ህይወትካ ዘሎ እምበኣር ካብ ዘይምጽላይካ ክኸውን ይኽእል እዩ። ካብ ዘይምጽላይኪ ክኸውን ይኽእል እዩ። ካብ ዘይምጽላይና ክኸውን ይኽእል እዩ። ከም ቅዱሳን፣ ከም ሕብረት ኣምላኽን። ስለዚ ንጸሎት ቫልዩ ንሃቦ። ሰብ ብጣዕሚ ዝገርመኒ፣ ክዕልልን ክጻወትን ክዘናጋዕን ግዜ ኣለዎ። ክዛወር ግዜ ኣለዎ። ቡን ንምስታይ ግዜ ኣለዎ። ጽቡቕ እዩ። ሕማቕ ማለተይ ኣይኮነን። ካልእ እተፈላለየ ነገር ክገብር ግዜ ኣለዎ። ንስራሕ ግዜ ኣለዎ። ከምኡ ድማ እግዚኣብሔር ይመስገን ንጸሎት ከኣ ግዜ ንሃቦ። ንጸሎት ግዜ ንሃቦ። ግዜ ንሃቦ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ካልኣይ ጥቕሚ ናይ ጸሎት፣ እታ ቀዳመይቲ ሓይሊ ዘለዎ ህይወት ይህልወካ። ሓይሊ፣ ሓይሊ፣ ሓይሊ ክሳዕ ትረኽቡ ካብ የሩሳሌም ኣይትውጽኡን ኢልዎም ጎይታ። ብኡ ድማ ይጽልዩ ነይሮም። ኣቤት እቶም ናይ እምነት ኣቦታትና። እግዚኣብሔር ይመስገን። ጸሎት ትንፋሶም እዩ ነይሩ። ብዘይ ጸሎት ምንም ክገብሩ ከም ዘይክእሉ ይፈልጡ ነይሮም። ብጸሎት ከኣ ንጎይታ ጽበይዎ ነይሮም። ብጸሎት ከኣ ንመንፈስ ቅዱስ ጽበይዎ ነይሮም። ስለዚ ቅዱሳን ኣሕዋተይ፣ ሓይሊ ክትረኽቡ፣ ሓይሊ ክንረክብ፣ ንምንታይ እግዚኣብሔር እቲ ብርቱዕ ኣምላኽ ኣብ ዘመንና ዝደክም፣ ኣብ ማእኸልና ንኸይግለጽ ዝደክም፣ ወይ ከኣ ንምንታይ ህይወትና ዝደክም፣ ንምንታይ ሕብረትና ዝደክም፣ ንምንታይ ጉባኤና ዝደክም? እግዚኣብሔር እኮ ኣይደኸመን። እግዚኣብሔር ኣይደኸመን። እግዚኣብሔር ንሱ ህያው እዩ። ግን ዝጽልዩ ሰባት፣ ገጹ ዝደልዩ ሰባት፣ ምስጢሩ ዝግለጸሎም ሰባት እግዚኣብሔር ይደሊ። ይገርም እዩ። መዝሙር ዳዊት ምዕራፍ 11 ቁጽሪ 3 እንተርኢና ብጣዕሚ ዝገርም ቃል ኣንብቦ ነይረ። ብጣዕሚ ዝገርም እዩ። መሰረታ እንድሕሪ ፈሪሱ ደኣ እቲ ጻድቕ እንታይ ክገብር ይከኣሎ ኢሉ። መሰረታት እንተፈሪሱ ደኣ እቲ ጻድቕ እንታይ ክገብር ይከኣሎ? ጸሎት መሰረት ናይ ህይወትና ስለ ዝኾነ ማለት እዩ። እቲ ጻድቕ መሰረቱ እንተፈሪሱሲ እንታይ ክገብር ይከኣሎ ኢሉ። ስለዚ ናይ ጸሎት ግዜኻ፣ ናይ ጸሎት ግዜኺ፣ ናይ ጸሎት ግዜና ከም ዝግባእ እንተኾይኑ እንታይ ክንገብር ንኽእል? ክሳዕ ክንድዚ ጸሎት ኣገዳሲ እዩ፣ እስትንፋስና እዩ። መሰረታት ካብ ፈረሰ ደኣ፣ እንተፈሪሱ ደኣ እቲ ጻድቕ እንታይ ክገብር ይከኣሎ? ድኻም፣ ይደክም፣ ካልእ ዝገብሮ ዋላ ሓደ ምንም የብሉን። ስለዚ ኣሕዋተይ፣ ንጸሎት ቫልዩ ንሃቦ፣ ንጸሎት ቦታ ንሃቦ፣ ግዜ ንሃቦ ንእግዚኣብሔር ኣብ ጸሎት። እግዚኣብሔር ይመስገን። ካልኣይ ጥቕሚ ጸሎት። ሰማያትካ ድማ ጸሎት ይኸፍት። ቀዳማይ ሓይሊ ትረክብ ኢልና፣ እግዚኣብሔር ይመስገን። ካልኣይ ድማ ሰማያትካ ይኽፈት። ሰማያትካ ይኽፈት ኣብ ጸሎት። እግዚኣብሔር ይባረኽ። ጸላይ ሰብ እንድሕር ኮይኑ፣ ኩሉ ግዜ ሰማያቱ ዝተኸፍተ ሰብ፣ ምስጢር ኣምላኽ ዝግለጸሉ ሰብ፣ ሓሳብ ኣምላኽ ዝርዳእ ሰብ፣ ካብ እግዚኣብሔር ገለ ነገር ዝቕበል ሰብ፣ ሰማያቱ ኩሉ ግዜ ክፉት ይኸውን። ኩሉ ግዜ ንኣምላኽ ኣመስግን። ኩሉ ግዜ ንኣምላኽ ክብሪ ይህብ። ንምጽላይ ኣይደክምን። ስለዚ እምበኣር እቲ ካልኣይ ጥቕሚ ናይ ጸሎት ሰማያተይን ሰማያትኩምን ሰማያትናን ይኽፈት። እግዚኣብሔር ይመስገን። ግብሪ ሃዋርያት ምዕራፍ 10 ሕጽር ኣቢለ ክሪአ። ግብሪ ሃዋርያት ምዕራፍ 10 ካብ ቁጽሪ 9 ክሳብ ቁጽሪ 16 ዘሎ ሓሳብ። ብሽም የሱስ ከንብቦ። ንጽብሒቱ ንሳቶም መንገዲ ክኸዱ እንከለዉ ኣብታ ከተማ ምስ ቀረቡ፣ ጴጥሮስ ብ3ይቲ ሰዓት ኣቢሉ ክጽሊ ናብ ናሕሲ ደየበ። ኣዝያ ኣገዳሲት እያ እዚኣ። ኣዝያ ኣገዳሲት እያ። ብ3ይቲ ሰዓት ኣቢሉ ክጽሊ ናብ ናሕሲ ደየበ። ሽዑ ጠምዩ ክበልዕ ደለየ። ከዳልውሉ ኸኣ ከለዉ ኸኣ ተመሰጠ። ሰማይ ተኸፊቱ ኣቕሓ ኸኣ ከም ዓብዪ ክዳን በርባዕተ መኣዝን ተስሒቡ ክወርድ ኣብ ምድሪ እውን ክበጽሕ ከሎ ረኣየ። ካብኡ ኸኣ ኣርባዕተ መሓውር ዘለዎም ኩሎም ኣብ ምድሪ ዘለዉ ለመም ዝብሉ ኣዕዋፍ ሰማይን ነበሩ እሞ፣ "ጴጥሮስ ተንስእ፣ ሓሪድካ ብላዕ" ዝብል ድምፂ መጸ። ካብ እግዚኣብሔር ድምፂ መጺኡ፣ እግዚኣብሔር ይመስገን። ጴጥሮስ ግና፣ "ጎይታይ፣ ርኹስን ዘፈንፍንን ዘበለ እኳ በሊዐ ኣይፈልጥን እየ እሞ ኣይከውንን እዩ" በለ። ከም ብሓድሽ ድማ ካልኣይ ግዜ፣ "ነቲ ኣምላኽ ዘንጽሆ ንስኻ ኣይተርክሶ" ዝብል ድምፂ መጸ። ካልኣይ ድምፂ መጺኡ። እዚ ሰለስተ ሳዕ ኮነ። ብኡብኡ ኸኣ እቲ ኣቕሓ ናብ ሰማይ ተወስደ ይብለና። እግዚኣብሔር ይመስገን። እቲ ሓሳብ ምስኡ ዝተሓሓዝ ብርግጽ ምዃኑ፣ ነገር ግን ነቲ ሓሳብ ሕጽር ንምባል፣ ጴጥሮስ ብ3ይቲ ሰዓት ክጽሊ ኢሉ ናብ ናሕሲ ምስ ወጸ፣ ሓደ ምስጢር ክግለጸሉ ከሎ ወይ ከዓ ሰማያት ክኽፈት ከሎ ንርኢ። ሰማይ ተኸፊቱ። እግዚኣብሔር ይመስገን። በርባዕተ ነገር ድማ፣ በርባዕተ መትሓዚ ዝተታሕዘ ድማ፣ ዝተፈላለየ ዓይነት ለመምታ ዘለዎ እንስሳታት ዝሓዘ ነገር ክወርድ ከሎ ርእዩ። ስለዚ ሓሪድካ ብላዕ ኢልዎ። ናይ ኣይሁዳዊ ልምዲ ከም ንሪኦ ኣብ ቃል ኣምላኽ፣ እግዚኣብሔር ይመስገን፣ እዚ በሊዐ ኣይፈልጥን ኣይከውንን ኢሉ። ኖ፣ ሓሪድካ ብላዕ። እግዚኣብሔር ይመስገን፣ ንጴጥሮስ ሰማያቱ ተኸፊቱ፣ ኣረኣእይኡ ተለዊጡ። እቲ ሰማያት ምኽፋትሲ እቲ ኣብ ኣህዛብ ዝነበሮ ኣረኣእይኡ ለዊጥዎ። እግዚኣብሔር ይመስገን። ኣምላኽ ዝሪኦ ዘሎ ካልእ ምዃኑ፣ ጴጥሮስ ከኣ ኣብ ሓንቲ ነገር ኣብ ኣይሁድነት ጥራይ ተሓጺሩ ከም ዘሎ ንርኢ። እግዚኣብሔር ይመስገን። ነገር ግን ጴጥሮስ እቲ ዝረኣዮ ራእይ እንታይ ምዃኑ፣ እንታይ ኮን ይኸውን ኢሉ ብልቡ ክግረም ከሎ፣ እቶም ካብ ቤት ቀርኔሌዎስ ዝተላእኩ ሰባት ናብ እንዳ ስምዖን ፈሓቕ ቆርበት ጴጥሮስ ዝበሃል ኣብኡ እንተሎ ክሓቱ ክመጹ ከለዉ ንርኢ። ጴጥሮስ ከኣ፣ ወይ ከኣ እግዚኣብሔር ከኣ ንጴጥሮስ፣ እግዚኣብሔር ይመስገን፣ ብዘይ ዝኾነ ይኹን ሽግር ምስኦም ክኸይድ ከም ዘለዎ፣ ኣብ ቤተ ኣህዛብ ኣትዩ ድማ ወንጌል ክሰብኽ ከም ዘለዎ እግዚኣብሔር ክነግሮ ከሎ ንርኢ። እግዚኣብሔር ይባረኽ። ስለዚ ነዚ ኩሉ ደምጽኦ እንታይ እዩ እንድሕር ኢልና፣ እቲ ናይ ጴጥሮስ ዝነበረ ልምዲ፣ ናይ ጸሎት ልምዲ እዩ። ሰማያቱ ተኸፊቱ። እግዚኣብሔር ይባረኽ። ምስ እግዚኣብሔር ዝነበረ ሕብረት ጽቡቕ ስለ ዝነበረ፣ ገጽ እግዚኣብሔር ክደሊ ኢሉ ወይ ከኣ ናብ ኣምላኽ ክጽሊ ኢሉ ምስ ደየበ፣ እግዚኣብሔር ይባረኽ። ኣምላኽ ከኣ ሰማያት ክፍት ኣቢሉ፣ እግዚኣብሔር ይመስገን፣ ልዕሊ ምርድኡ ዝኾነ ንጴጥሮስ፣ ወንጌል ኣብ ኣይሁድ ጥራይ ደይኮነ ኣብ ኣህዛብ እውን ክኸይድ ከም ዘለዎ ክገልጸሉ ከሎ ንርኢ። እግዚኣብሔር ይመስገን። ወንጌል ናብ ኣህዛብ ወይ ከዓ ምድሓን ናብ ኣህዛብ ከበስር ከም ዘለዎ ንርኢ። እግዚኣብሔር ይመስገን። ስለዚ ብጣዕሚ ዘገርም ነገር እዩ። ምጽላይ እምበኣር ሰማያትካ እዩ ዝኸፍት፣ ምስጢራት እዩ ዝግለጸልካ። ልዕሊ ኣእምሮኻ፣ ልዕሊ ሓሳብካ፣ ልዕሊ እስኻ ዝበጻሕኻዮ እግዚኣብሔር ኣብ ጸሎት ይገልጸልካ። እግዚኣብሔር ይባረኽ። ነቲ ሓሳብ ንምሕጻር። ስለዚ ኣሕዋተይ፣ ምስጢር ዶ ክንፈልጥ እንደሊ፣ ካብ ኣምላኽ ሓድሽ ነገር ክንቅበል ዶ እንደሊ፣ ካብ እግዚኣብሔር ገለ ነገር ዶ ክንቅበል ንደሊ? ከምኡ እንተኾይኑ፣ ንደሊ እንድሕር ኮይንና፣ እግዚኣብሔር ይባረኽ፣ ናይ ግድን እዩ ኸኣ ክንደሊ። ንጸሎት ዘለና ቦታ ክዓቢ ክኽእል ኣለዎ። ቫልዩ ክንህቦ ኣለና ንጸሎት። ምስ ኣምላኽ ምዝራብ ምዃኑ ክርድኣና ክኽእል ኣለዎ። ክስወጠና ክኽእል ኣለዎ። ሕቶና፣ ነገርና ኣብ ጸሎት ከም ዘሎ፣ ኣብ ጸሎት ከም ዝፍታሕ ኣሚንና ክንጽሊ ክንክእል ኣለና። እግዚኣብሔር ይመስገን። ኣብ ካልእ እውን እንተሪእና ምስኡ ዝተሓሓዝ ሓሳብ ካልኣይ ነገስት ምዕራፍ 6 ቁጽሪ 17 እዩ። ካልኣይ ነገስት ምዕራፍ 6 ቁጽሪ 17። ዘገርም ቃል እዩ ኣብኡ ዘሎ። ከምዚ ይብለና፣ እግዚኣብሔር ይመስገን። ኤልሳዕ ድማ፣ "ወእግዚኣብሔር እልምነካ ኣለኹ፣ ክርእስ ኣዒንቱ ክፈት" ኢሉ ጸለየ። እግዚኣብሔር ከኣ ኣዒንቲ እቲ መንእሰይ ከፈተ እሞ ረኣየ። እንሆ ድማ ኣብ ዙርያ ኤልሳዕ እቲ ኸረን ናይ ሓዊ ኣፍራስን ሰረገላታትን መሊእዎ ረኣየ። ናብኡ ምስ ወረዱ ኸኣ፣ "ኤልሳዕ፣ እልምነካ ኣለኹ፣ ነዚ ህዝቢ እዚ ብዑረት ውቕዓዮ" ኢሉ ናብ እግዚኣብሔር ጸለየ። ከምቲ ቃል ኤልሳዕ ድማ ብዑረት ወቕዖም። እግዚኣብሔር ይመስገን። ብጣዕሚ ዘገርም እዩ። እታ ቀንዲ መልእኽተይ እንታይ እያ? ጸሎት ሰማያትካ ይኸፍት ኢና ንብል ዘለና። ስለዚ ኣብታ 17 ኤልያስ ሓደ ነገር ክጽሊ ከሎ፣ እቲ መንእሰይ ምንም ዝፈልጦ ነገር የብሉን፣ እቲ ናይ ኤልሳዕ ኣገልጋሊ። ነገር ግን ካብ ሶርያውያን ንኤልሳዕ፣ እግዚኣብሔር ይመስገን፣ ክኣስሩ ወይ ከዓ ንኤልሳዕ ክወስዱ፣ ንኤልሳዕ ድማ ምስጢር ኩሉ ግዜ ንንጉስ ይነግሮ ስለ ዝነበረ፣ እዚ ነገር፣ እዚ ምስጢር እዚ መን እዩ ዝነግሮ ዘሎ ኢሉ ክሓስብ ከሎ፣ ወይ ከዓ ሓደ ካባኻትኩምሲ ናብ እስራኤል ከይዱ ወይ ከዓ ምስ እስራኤል ሰላይ ዝኾነ ሰብ ኣለና ማለት እዩ ኢሉ ምስ ሓተተ፣ "ኖ፣ ከምኡ ኣይኮነን ጎይታይ፣ ሓደ ኤልሳዕ ዝበሃል ናይ ኣምላኽ ኣሎ፣ ናይ ኣምላኽ ሰብ ኣሎ። እተዛረብካያ፣ ዝበላዕኻያ፣ ዝሰተኻያ፣ ኣብ ቤትካ ኾንካ ዝገበርካዮ ንንጉስ ዘመሓላልፍ፣ ንንጉስ ዝነግር እሱ እዩ። እሞ እንታይ ይገበር? እዚ ሰብ እዚ ክተሓዝ ኣለዎ፣ ክእሰር ኣለዎ" ተባሂሉ ወተሃደራትን ኣፍራስን ሰረገላታትን ጽዒኖም ከኣ መጺኦም። እግዚኣብሔር ይመስገን። ኣብ ዶታን ኣሎ ተባሂሉ ኣብ ዶታን ዝበሃል ቦታ መጺኦም። ነታ ዝነበርዋ ቤት ድማ ተኸቢባ። ስለዚ እዚ መንእሰይ ርእይ ተበለ፣ ሰራዊትን ሰረገላታትን መሊኣ ከባቢ። ኣየ ባርያ፣ ኣየ ናይ ኣምላኽ ሰብ፣ ጠፊእና በል። ሰረገላታት መሊእዎ እዚ ከባቢ፣ ኣፍራስ መሊኦሞ፣ ሰራዊት ሶርያ ከቢብና ክብል ከሎ ንርኢ እቲ መንእሰይ። ነገር ግን እቲ ኣምላኽ የዒንቱ ዝኸፈተሉ ሰብ፣ እቲ ምስ እግዚኣብሔር ጽቡቕ ሕብረት ዝነበረ ሰብ፣ ሰማያቱ ዝተኸፍተ ሰብ ግን ካብቲ ምስኦም ዘሎ፣ እቲ ምስኡ ዘሎ ይዓቢ ከም ዘሎ ስለ ዝኣመነ፣ "ወእግዚኣብሔር ኣምላኽ" ኢሉ ጸልዩ። "ወእግዚኣብሔር ኣምላኽ የዒንቲ እዚ መንእሰይ ክፈት" ኢልዎ። ዋው፣ ዝገርም እዩ። እቲ ንኤልሳዕ እተገልጸሉ ድማ እቲ መንእሰይ ተገሊጹሉ ርእይዎ። የዒንቱ እግዚኣብሔር ምስ ከፈተ፣ ልመና ኤልሳዕ እግዚኣብሔር ምስ መለሰ፣ ምስ ሰምዐ፣ የዒንቲ እቲ መንእሰይ እውን ተኸፊቱ። ሰማያት እቲ መንእሰይ ተኸፊቱ። ክፍት ተበለ እንተረኣየ ድማ፣ እግዚኣብሔር ይባረኽ፣ ኣፍራስን ሰረገላታት ሓውን ኣብ ከባቢ ኤልሳዕ ክርኢ ከሎ ንርኢ ማለት እዩ። እግዚኣብሔር ይባረኽ። እግዚኣብሔር በዚ ሰዓት፣ በዚ እዋን የዒንቲ ነፍሲ ወከፍና፣ ሰማያት ነፍሲ ወከፍና ይኽፈት። ናይ ጸሎት ምልምማድ፣ ናይ እግዚኣብሔር ምቕራብ ምልምማድ ኣብ ልብና እግዚኣብሔር እዚ ነገር እዚ የቐምጥ። እግዚኣብሔር ይመስገን። ኣቱም ኣሕዋተይ፣ ኣብ ዘመንና፣ ኣብ ህይወትና ንእግዚኣብሔር ብኽብሩ ተዘይርኢናዮ፣ የዒንትና ተዘይተኸፊቱ፣ ትርጉም ክርስትና እንተዘይተረዲእና፣ ትርጉም እቲ ምስ ኣምላኽ ዘለና ሕብረት ተዘይተገሊጽልና፣ ዕውራት ኮይና ኢና ንነብር። ስለዚ ጸሎት ሰማያትካ ይኸፍት፣ ጸሎት የዒንትኻ ይኸፍት። ንማንም ሰብ ዘይተገልጸሉ ንዓኻ ግን ይግለጸልካ። ንማንም ሰብ ዘይተገልጸሉ ምስጢር ኣምላኽ ይግለጸልካ። ንማንም ሰብ ዘይረኣዮ ነገር እስኻ ግን ትርኢ። ስለዚ ቅዱሳን ኣሕዋተይ፣ ንጸሎት ቫልዩ ንሃቦ፣ ንጸሎት ግዜ ንሃቦ። ናብ እግዚኣብሔር፣ ናብቲ ዕርዲ ንመለስ፣ ናብ ጸሎትና ንመለስ። ዘካርያስ ምዕራፍ 9 ከምኡ ኢሉ፣ ኣቱም ተስፋ ተኣሰርኩም ናብቲ ዕርዲ ተመለሱ ኢሉ። ስለዚ ኣሕዋተይ፣ ናብቲ ዕርዲ ንመለስ፣ ናብ ጸሎት ንመለስ፣ ንመለስ። ንእግዚኣብሔር ኣብ ጸሎት ንድለዮ። ንእግዚኣብሔር ኣብ ዩትዩብ ኣይንድለዮ። ጽቡቕ እኳ ተኾነ፣ ኣብ ካልእ ንእግዚኣብሔር ኣይንድለዮ። ኣብ ካልእ ንእግዚኣብሔር ኣይንድለዮ። ንእግዚኣብሔር ግን ባዕልና ንድለዮ። ብባዕልኻ ዝርከብ ኣምላኽ እዩ። ብባዕልኻ ዝርከብ ኣምላኽ እግዚኣብሔር። ካብ ሃይማኖት ወፂና ናብ ሃይማኖት ኣይንመለስ። ብሰባት ንእግዚኣብሔር ኣይንድለዮ፣ ብመላእኽቲ ንእግዚኣብሔር ኣይንድለዮ። እግዚኣብሔር ኮይ ውሽጥኻ ደሎ፣ እግዚኣብሔር ኮይ ውሽጠይ ደሎ፣ እግዚኣብሔር ኮይ ማእኸልና ደሎ። ስለዚ ካብ ሃይማኖት ወፂኻ ናብ ሃይማኖት ኣይትመለስ። ካብ ልምዲ ወፂና ናብ ልምዲ ኣይንመለስ። ንመለስ ሕጂ ናብቲ ዕርዲ። ንእግዚኣብሔር ኣብ ጸሎት ንድለዮ። ንእግዚኣብሔር በታ ዝርከበላ ግዜ ድለይዎ፣ ቀረባ ከሎ ድማ ጸውዕዎ ኢሉ ቃል ኣምላኽ። እግዚኣብሔር ኣብ ጸሎት ዝርከብ ኣምላኽ እዩ። ንኤርምያስ ከምኡ እንዲልዎ፣ ጸውዓኒ ኢልዎ እኮ። እግዚኣብሔር እኮ ድጽዋዕ ይደሊ ደሎ። እምበር ርከብ እዩ ንሱ። ጸውዓኒ፣ እግዚኣብሔር ይመስገን፣ ድለየኒ፣ ኣነ ድማ ክርከበልካ ዝበለ እኮ እግዚኣብሔር እዩ። ዘይትፈልጠን ስውርን ነገር ከኣ ክገልጸልካ ኢልዎ። እግዚኣብሔር ይባረኽ። ስለዚ ቅዱሳን ኣሕዋተይ፣ እግዚኣብሔር ኣብ ጸሎት ይርከብ እዩ። እግዚኣብሔር ኣብ ጸሎት ይርከብ እዩ። ከም ቃል እዩ እግዚኣብሔር። ናትና ምምላስ፣ ናትና ንጸሎት ዘለና ቫልዩ ግን ኣዝዩ ወሳኒ እዩ። ስለዚ ናብቲ ዕርዲ ንመለስ፣ ናብ ጸሎት ንመለስ፣ ርእስና ኣብ ቅድሚ ኣምላኽ ነቕርብ። ኣታ ህዝበይ ኢሉ ናይ እግዚኣብሔር ቃል ኢሳያስ ምዕራፍ 26፣ እቲ መከራ ክሳዕ ድሓልፍ ናብቲ ሕልፍኝ እቶ ተዓጾ ኢልዎ። እግዚኣብሔር ይመስገን። ህዝቢ ኣምላኽ ትዕጸወሉ ግዜ እዩ ሕጂ። ምዕጻው ከይደለናዮ ባዕሉ ምዕጻው መጺና ኣሎ። ኮፍ ምባል ከይደለናዮ ኮፍ እንብለሉ ግዜ መጺልና ኣሎ። ዕርፍቲ ከይደለናዮ ዕርፍቲ ባዕሉ መጺልና ኣሎ። ስለዚ ናብ ጸሎት ንመለስ፣ ናብቲ ዕርዲ ንመለስ፣ መሳኹትና ንዕጾ፣ ኣብ ደገታትና ንጸላኢ ንዕጾ፣ እቲ ምስ እግዚኣብሔር ዘራኽበና መስኮት ግና ንኽፈቶ። ንመለስ ናብ እግዚኣብሔር፣ ናብቲ ዕርዲ፣ ናብ ጸሎት። እቲ ብርክኽ ድብል እሞ የዒንቱ ዝኽፈታሉ ኢሉ ቃል ኣምላኽ። እግዚኣብሔር ይመስገን። ዝንብርከኽ ሰብ እግዚኣብሔር ይደሊ፣ ገጹ ዝደሊ ሰብ እግዚኣብሔር ይደሊ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ጥቕሚ ጸሎት ካልኣይ፣ ሰማያትካ ይኸፍት፣ የዒንትኻ ይኸፍት። እግዚኣብሔር ይባረኽ። ኣምላኽ በዚ እዋን የዒንትኹም ይኽፈቶ። ኣምላኽ ነፍሲ ወከፍና የዒንትና ይኽፈቶ። እግዚኣብሔር ይመስገን። እቲ ሳልሳይ፣ ጾርካ ድማ ናብ እግዚኣብሔር ትድርብየሉ ጸሎት። እግዚኣብሔር ይባረኽ። እቲ ጥቕሚ ጸሎት ማለት እዩ። ጾርካ ትድርብየሉ፣ ጾርካ ትድርብየሉ። እቲ ቀዳማይ ኣብ ጸሎት ሓይሊ ትረክብ ኢልና፣ ናይ መሐየሊ ቦታ ኢልና። እቲ ካልኣይ ሰማያትካ ይኸፍት ጸሎት፣ ሰማያትካ ዝኽፈተሉ ቦታ ኢልና። እቲ ሳልሳይ ድማ ጾርካ እትድርብየሉ እዩ። እግዚኣብሔር ይመስገን። እዮብ 39 ኩልና እንፈልጦ ሓቂ ኣሎ፣ ኩልና እንፈልጦ ቃል ኣሎ። እግዚኣብሔር ይመስገን። እቲ ቃል ከየጉድለሉ ከምዚ ኢልና ብሓባር ከነንብቦ ኢና። እዮብ 39። እግዚኣብሔር ንእዮብ ተዛረበ እዩ ከምዚ ኢሉ፣ እግዚኣብሔር ይመስገን። ነቲ ጤለ በዱ እትወልደሉ ግዜ ትፈልጦ ዶ? ነቲ ኢድ ኣብ ቅልውላው እትተሓዘሉ ግዜ ኸ ተመልኪትካዮ ዶ ኣለኻ? ነቲ ምብጻሕ ኣዋርሕ እንዶ ትቖጽሮ? ነቲ ንሳተን ዝወልዳሉ ግዜ ትፈልጦ ዶ ኢኻ? ብርክኽ ኢለን ይወልዳ፣ ካብቲ ጻዕረን ከኣ የዕርፋ። መሓስአን ይጥንክራ፣ ኣብ መሮር ይዓብያ፣ ይወጻ እሞ ናባታተን ኣይምለሳን ኢሉ። እግዚኣብሔር ይመስገን። ብጣዕሚ ደስ ዘብል እዩ። ኣቤት ሓወይ ሓፍተይ፣ እቲ ኣብ ውሽጥኻ ዘሎ ክብደት፣ እቲ ኣብ ውሽጥኺ ዘሎ ክብደት፣ ዝኸብደካ፣ ዝቐንዝወካ፣ ዝኸብደካ፣ ንማንም ሰብ ከኣ ዘይትነግረሉ ነገር እተዕርፈሉ እግዚኣብሔር ጥራይ እዩ። እተዕርፈሉ እግዚኣብሔር ጥራይ እዩ። ንጸርካ ክወስድ ዝኽእል እግዚኣብሔር ጥራይ እዩ። ንሸኸምካ ዝወስድ እግዚኣብሔር ጥራይ እዩ። እሱ ዝርድኣልና። እቲ ናትና ግደ ግን፣ እግዚኣብሔር ይባረኽ፣ ከምቲ ጤለ በዱ ብርክኽ ኢለን ዝወልዳ፣ ኢራ እውን ብርክኽ ኢለን ዝወልዳ፣ ካብ ኩሉ ጻዕረን ከኣ ዝዓርፋ። ብርክኽ ምባል ግን ክንላመድ ክንክእል ኣለና። ክንዓርፍ እንድሕር ኮይንና፣ ክትዓርፍ እንድሕር ኮንካ፣ ክትዓርፊ እንድሕር ኮንኪ፣ ክንዓርፍ እንድሕር ኮይንና፣ ጾርና እነራግፈሉ መዕረፊና ጸሎት እዩ። እግዚኣብሔር ይባረኽ። ስለዚ ኢሉ፣ እግዚኣብሔር ይመስገን፣ ነቲ ምብጻሕ ኣዋርሕ እንዶ ትቖጽሮ፣ ነቲ ንሳተን ዝወልዳሉ ግዜ ትፈልጦ ዶ ኢኻ? ብርክኽ ኢለን ይወልዳ፣ ካብቲ ጻዕረን ከኣ ይዓርፋ። መሓስአን ይጥንክራ፣ ይኸዳ እሞ ናባታተን ከኣ ኣይምለሳን ኢሉ። እግዚኣብሔር ይባረኽ። ብርክኽ ምስ በልካ፣ ዝኸበደካ ነገር፣ ኣብ ውሽጥኻ ተጠንሰ ነገር፣ ንማንም ክትነግሮ ዘይትኽእል ነገር፣ እንተ ነገርካ እውን መፍትሒ ክትረኽበሉ ዘይትኽእል ነገር፣ ኣብ እግዚኣብሔር ሒዝካዮ ትመጽእ እሞ፣ እግዚኣብሔር ካብ ኩሉ ጻዕርኻ የዕርፈካ። ስለዚ ክሳዕ ክንደይ ምጽላይ፣ ክሳዕ ክንደይ ምንብርካኽ ኣብ ቅድሚ እግዚኣብሔር ኣዝዩ ኣገዳሲ እዩ። ዝኸበደካ ነገር ተዕርፈሉ፣ ዝኸበደካ ነገር ጥንጥን ኣቢልካ። ምስክር ኢና እኮ፣ ነፍሲ ወከፍና ምስክር ኢና። እቶም ትጽልዩ፣ እቶም ንጽሊ፣ እግዚኣብሔር ይባረኽ። ነገራት ከቢድካ ጸኒሑ፣ ነገራት ልዕሊ ኣእምሮኻ ኮይኑ ጸኒሑ፣ ነገራት እዚኣስ ብኸመይ ነገር ገይረ ክወጻየ፣ ከመይ ገይረ ክሓልፋየ እትብሎ ነገር፣ ዝበልናዮ ነገር ነፍሲ ወከፍና ምስክር ኢና። ኣብ መዓልታዊ ናብራና፣ ኣብ መዓልታዊ ህይወትና፣ ኣየ፣ ኣብ ቅድሚ እግዚኣብሔር ምስ ወደቅካ፣ ጾርካ ናብ እግዚኣብሔር ኣሕሊፍካ ምስ ሃብካ፣ ንኣምላኽካ ኣሚንካ ምስ ሃብካዮ፣ ኣየ ደሎ ሰላም፣ ኣየ ደሎ ዕርፍቲ፣ ኣየ ደሎ ሓጎስ። እግዚኣብሔር ይመስገን። ስለዚ እምበኣር ጸሎት መዕረፊ ቦታ እዩ፣ ጾርካ እትድርብየሉ ቦታ እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ብብዙሕ ድኻም ትመጽእ እሞ፣ ብብዙሕ ምስልቻው ትመጽእ እሞ፣ ብብዙሕ ምሕላል ትመጽእ እሞ፣ ኣብቲ ናይ ጸሎት ቦታ ግን እግዚኣብሔር ሓይልኻ ይሕድስ። ኣብቲ ናይ ጸሎት ቦታኻ ግን እግዚኣብሔር ጾርካ ይወስድ። ብርክኽ ኢለን ምስ ወለዳ፣ እተን መሓስአንሲ ናብ መሮር ይኸዳ ኢልወን፣ ይወጻ ካባታተን፣ ይጥንክራ፣ ናባታተን ድማ ኣይምለሳን። ጾር እኮ ነይርወን እዩ። ኣዋርሕ እኮ ውሽጠን ጼረን እየን ነይረን። ነገር ግን ሓንሳብ ተንበርኪኸን ምስ ወለዳ ግና፣ ንተወሰነ መዓልታት ምስ ኣለማመደን ግና ናበይ ይኸዳ? ይኸዳ። እግዚኣብሔር ይመስገን። ናብ መሮር ይኸዳ፣ ናብ መሮር ይኸዳ፣ ብኡ ድማ ይዓብያ። እግዚኣብሔር ይባረኽ። ስለዚ ምስ ተንበርከካ፣ ገጽ እግዚኣብሔር ምስ ደለኻ፣ ንኣምላኽ ከኣ ጾርካ ኣሕሊፍካ ምስ ሃብካ፣ እቲ ጾር ናባኻ ኣይምለስን እዩ። እግዚኣብሔር ይመስገን። ብኡ ድማ ኣምላኽ የዕርፈካ። ስለዚ ቅዱሳን ኣሕዋተይ፣ ጾር ኣለና ዶ? ጾር ኣለኪ ዶ? ጾር ኣለካ ዶ? ጾር ኣለኒ ዶ? ጾር ኣለና ዶ? ከም ሕብረት ናብ እግዚኣብሔር ተንበርኪኽና የሕሊፍና ንሃቦ። ጾርና እንድርብየሉ ኣምላኽ ኣለና። ጾርና እንድርብየሉ ኣቦ ኣለና። ንጾርና ክስከም ዝኽእል፣ ንጾርና ካብ ህይወትና ክወስድ ዝኽእል ኣቦ ኣለና። ኣቦ ኣለና። ኣባ ኣቦ ዝብል መንፈስ እግዚኣብሔር ኣብ ውሽጥና ኣቐሚጡ እዩ። ትብዓት ኣለና ንእግዚኣብሔር ኣቦይ ክንብሎ። እኳ ደኣ ኣቦይ ማዓረይ፣ ኣቦይ ሓላለይ እንተበልናዮ እውን እግዚኣብሔር ኣይውሕዶን እዩ። እግዚኣብሔር ይመስገን። ስለዚ ጥቕሚ ናይ ጸሎት ጾርካ እትድርብየሉ፣ ጾርካ እትድርብየሉ እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ናይ እግዚኣብሔር ቃል እውን ወንጌል ማቴዎስ 28 ኩልና እንፈልጦ ቃል እዩ። ኣቱም እትጽዕሩ ኩልኹም ጾር ዝኸበደኩም ናባይ ንዑ ኣነ ከዕርፈኩም ኢሉ ናይ እግዚኣብሔር ቃል። ኣታ እዚ ኣምላኽና እኮ ብሩኽ ኣምላኽ እዩ። ኣታ እዚ ኣምላኽና እኮ ጾር ዝወስድ ኣምላኽ እዩ። ዝስከም ኣምላኽ እዩ። ከም ዘለኻዮ ተሰኪምካ፣ ከም ዘለኽዎ ተሰኪምኒ፣ ከም ዘለኽዮ ተሰኪምኪ፣ ከም ዘለናዮ ተሰኪምና። ንጾርና ድማ ዝወስድ ኣምላኽ እዩ። ኣነ ድማ ከዕርፈኩም እየ ኢሉ። ናይ ዕርፍቲ ኣምላኽ ጾርካ ወሲዱ ዘዕርፍ እዩ። እግዚኣብሔር ይመስገን። ስለዚ ናብ እግዚኣብሔር ክንመጽእ ከለና፣ ናብ ጸሎት ክንመጽእ ከለና፣ ምስ ጾርና መጺና ፈኺስና ንትንስእ፣ ዓሪፍና ንትንስእ። ክብሪ ንኣምላኽ ይኹን። የሱስ ጎይታ እዩ። እቲ ራብዓይ ድማ ጥቕሚ ናይ ጸሎት ምርሒት እትረኽበሉ። I like that። ምርሒት እትረኽበሉ። ኣታ እዚ ኣምላኽ እዚ እኮ መራሒ ኣምላኽ እዩ። ምርሒት ዝህብ ኣምላኽ እዩ። ኣንፈት ዝህብ ኣምላኽ እዩ። ዝዛረብ ኣምላኽ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ግብረ ሃዋርያት ምዕራፍ 13 ክንርኢ ኢና። ግብረ ሃዋርያት ምዕራፍ 13 ከምዚ ይብለና፣ ቁጽሪ 2ን ቁጽሪ 3ን፣ እዚኣቶም ንእግዚኣብሔር ከገልግሉን ክጸሙን ከለዉ ኸኣ፣ መንፈስ ቅዱስ ባርናባስን ሳውልን ነቲ ዝጸዋዕክዎ ዕዮ ፍለዩለይ በሎም። ሽዑ ጸሙን ጸለዩን፣ ኣእዳዎም ከኣ ኣንበሩሎም እሞ ሰደድዎም። እግዚኣብሔር ይመስገን። በዓል ጳውሎስ፣ በዓል ባርናባስ፣ ካልኦት እውን ነቢያት ከም ዝነበርዎም ናይ እግዚኣብሔር ቃል ይነግረና። ኣብቲ ቁጽሪ 1 ነቢያትን መምሃራንን፣ ብነቢያትን መምሃራንን ዝመልአት ማሕበር ነይራ ኣንጾክያ። ስለዚ ንኽንደይ መዓልታት ኣይንፈልጥን፣ ነገር ግን ብሓባር እግዚኣብሔር ይመስገን ኣብ ቅድሚ ኣምላኽ ብጾምን ጸሎትን ይቐርቡ ነይሮም። ኣብ ቅድሚ ኣምላኽ ይጽልዩ ነይሮም። እግዚኣብሔር ይመስገን። እናጸለዩ ከለዉ ግን እግዚኣብሔር ይባረኽ፣ መልእኽቲ መጺኡ ኣብቲ ጸሎት። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኢየሱስ ጎይታ እዩ። ምርሒት ዝህብ ኣምላኽ፣ ንኣገልግለቱ ሓይሊ ዝህብ ኣምላኽ፣ ንኣገልግለቱ ዝፈሊ ኣምላኽ ኣብ ጸሎት እዩ። ስለዚ እዚኣቶም ብሓባር ንኣምላኽ እናጸለዩ፣ ቅድሚ ኣምላኽ ዝጾሙን እናጸለዩ ከለዉ፣ ኣየቲ ሕብረቶም፣ ኣየቲ ሓድነቶም፣ እግዚኣብሔር ይባረኽ፣ ኣየቲ ንኣምላኽ ዝነበሮም ቅንኣት። እናጸለዩ ከለዉ መንፈስ እግዚኣብሔር ተዛሪቡ። ሳውልን በርናባስን ነቲ ጸዋዕኽዎም ዕዮ ፍለይለይ ድብል ድምፂ መጺኡ። እግዚኣብሔር ዝዛረብ ኣምላኽ እኮን እዩ። ምርሒት ድህብ ኣምላኽ እኮን እዩ። ዝጥቁም ኣምላኽ እኮን እዩ። ቅድሚኻ ዘሎ ዝፈልጥ ኣምላኽ እኮን እዩ። እግዚኣብሔር ይመስገን። ፍለይለይ ድብል ድምፂ መጺኡ። ስለዚ ብጣዕሚ ደስ ዘብል ድማ መንፈስ ቅዱስ ከም ዝጸውዖም፣ ኣምላኽ ከም ዝጸውዖም፣ ንፍሉይ ዕዮ ከም ዝፈለዮም ፈሊጦም እቶም ምስኦም ዝነበሩ ብሓባር ጸልዮም ድማ እንደገና እግዚኣብሔር ይባረኽ ነቲ እግዚኣብሔር ድፈለዮም ዕዮ ክሰድዎም ከሎ ከዓ ንርኢ። እግዚኣብሔር ይባረኽ። ብጸሎት እግዚኣብሔር ተዛሪብዎም፣ ብጸሎት ከዓ እታ ማሕበር ከዓ ኣፋንያቶም። ምርሒት እግዚኣብሔር ይባረኽ። ምርሒት እንደሊ ሰባት ዘለና ኣብ ነገርና፣ ኣብ ጉዳይና፣ ኣብ ኣገልግሎትና እግዚኣብሔር ምርሒት ድህብ ኣምላኽ እዩ። እግዚኣብሔር ድዛረብ ኣምላኽ እዩ። እግዚኣብሔር ኣቐዲሙ ንስኻ ዘይተረዳእካ እሱ ግን ዝርድኦ ኣምላኽ ስለ ዝኾነ ዝግለጽ ኣምላኽ እዩ። እግዚኣብሔር ይመስገን። ነቲ ጸዋዕኽዎ ዕዮይ ፍለይለ ኢሉ እግዚኣብሔር ይባረኽ። ኣብ ጸሎት ንኣምላኽ ይጽልዩ፣ ንኣምላኽ ይጾሙ፣ ኣብ ቅድሚ ኣምላኽ ይቐርቡ ዝነበሩ ሰባት እዮም እዞም ሰባት እዚኣቶም። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ነቲ ዝጸውዖም ኣምላኽ እታ ማሕበር ሰሚዓ ኸዓ እግዚኣብሔር ይባረኽ ብጸሎት ክሰደም ኮላ፣ ብጸሎት ኣብ ኣምላኽ ከተማዕቆም ኮላ ንርኢ ማለት እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ብሓባር ልብና ሓደ ኮይኑ ኣብ ቅድሚ ኣምላኽ ክንቀርብ ከለና፣ ልብና ሓደ ኮይኑ ተገጣጢሙ ቅድሚ ኣምላኽ ክንጽሊ ከለና፣ ማለትና ኮይኑ ናይ ልብና ንኣምላኽ ክንነግሮ ከለና፣ ካብ ኣምላኽ ገለ ምርሒት ክንሓትት ከለና እግዚኣብሔር ኣብ መንጎና እውን ይዛረብ እዩ። ይዛረብ እዩ እግዚኣብሔር። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ጸሎት እምበኣር እግዚኣብሔር ይመስገን ወይ ከዓ እዚ ምርሒት ካብ ኣምላኽ ምድላይ ኣብ ትሕቲ ጸሎት ኮንካ እቲ ኣምላኽ ክብለካ ዝደልዮ ንምዝራብ ምቹእ ግዜ ይኸውን። ምቹእ ኣቫይላብል ትኸውን ኣምላኽ ንኽዛረበካ። እስኻ ንኣምላኽ ትዛረቦ ኣለኻ፣ ኣምላኽ ድማ ንዓኻ ንኽዛረበካ ምቹእ ትኸውን፣ ኣቫይላብል ትኸውን። እግዚኣብሔር ይባረኽ። ክብሪ ንኣምላኽ ይኹን። ሉቃስ ምዕራፍ 6 ምዚኣ ትኸይድ ሓሳብ እያ። ጎይታ እውን ናይ ጸሎት ጎይታ እዩ። ጎይታ እውን ኣርኣያ፣ ሓደ ካብቲ ኣርኣያ ዝኾነልና ማለት እዩ። ኣብ ህይወቱ ኣብዚ ገጽ ምድሪ እናተመላለሰ ከሎ ኣርኣያ ዝገደፈልና ነገር፣ ኣርኣያ ዝኾነና ነገር እውን ናይ ጸሎት እዩ ነይሩ። እግዚኣብሔር ይመስገን። ናይ ጸሎት ሰብ ነይሩ ጎይታ። ቀትሪ ሙሉእ መዓልቲ የገልግል፣ ሙሉእ ለይቲ ድማ ናብ ኣቦኡ ምስ ኣቦኡ ሕብረት ይገብር ነይሩ፣ ይጽሊ ነይሩ። ክብሪ ንኣምላኽ ይኹን። ዝገብሮ ዘበለ ኩሉ ብጸሎት እዩ ዝገብሮ ነይሩ። ክብሪ ንኣምላኽ ይኹን። ከምዚ ይብለና ሉቃስ ምዕራፍ 6 ቁጽሪ 12፣ ኮነ ድማ በቲ ወርሓት እቲ ክጽሊ ናብ ከረን ደየበ፣ ለይቲ ብምልእታ ብጸሎት ናብ ኣምላኽ ነቒሑ ሓደረ። ብጣዕሚ ደስ ዘብል እዩ። ለይቲ ብምልእታ ድማ ናብ ኣምላኽ ክጽሊ ሓደረ። ሓደ ዕላማ ነይርዎ። 13፣ ምድሪ ምስ ወግሐ ንደቀ መዛሙርቱ ናብኡ ጸውዖም፣ ካባታቶም ሃዋርያት ኢሉ ሰመዮም 12 ሓረየ። እግዚኣብሔር ይባረኽ። ረእይዎ እስከ፣ እቲ ጎይታ ሰማይን ምድርን ሓደ ኣካል ናይ ስላሴ እኮ እዩ፣ ጎይታ እኮ እዩ። እግዚኣብሔር ወልድ እኮ እዩ፣ ወልድ። ነገር ግን ከም ተራ ሰብ ኮይኑ ናብዛ ገጽ ምድሪ ምስ መጸ፣ ከምቲ ነፍሲ ወከፍና ኣብ ቅድሚ ኣምላኽ ምርሒት ደሊና፣ ኣብ ቅድሚ ኣምላኽ ወዲቕና፣ ካብ ኣምላኽ ከዓ ምርሒት እንቕበል እሞ እንጽሊ፣ ጎይታ እቲ ዝገብሮ ዝነበረ ኩሉ ኣገልግሎታት ድማ እግዚኣብሔር ይመስገን ኣብ ቅድሚ ኣቦኡ ሳብሚት ክገብር ከሎ፣ ክጽሊ ከሎ ንርኢ ማለት እዩ። እግዚኣብሔር ይባረኽ። ስለዚ ክመርጽ ከሎ ብዘይ ጸሎት ከማን ኣይገበሮን። ክፈሊ ከሎ ንኣገልግሎት ብዘይ ጸሎት ኣይገበሮን። እግዚኣብሔር ይመስገን። ኮነ ድማ በቲ ወርሓት እቲ ክጽሊ ናብ ከረን ደየበ። ለይቲ ብምልእታ ብጸሎት ናብ ኣምላኽ ነቒሑ ሓደረ። ምድሪ ምስ ወግሐ ንደቀ መዛሙርቲ ናብኡ ጸውዖም፣ ካባታቶም ሃዋርያት ኢሉ ዝሰመዮም 12 ሓረየ ይብለና። ምሉእ ለይቲ ብጸሎት ነቒሑ ሓዲሩ፣ ኣብ ቅድሚ ኣምላኽ ሓዲሩ፣ እግዚኣብሔር ይመስገን። ምስ ወግሐ ድማ እግዚኣብሔር ይባረኽ፣ ነቶም 12 ካብዚ ኩሎም ደቀ መዛሙርቲ 12 ክመርጽ ከሎ ኸኣ ንርኢ ማለት እዩ። እግዚኣብሔር ይባረኽ። ስለዚ ቅድሚ ምምራጹ ኣብ ቅድሚ ኣምላኽ ክጽሊ ከሎ ንርኢ ማለት እዩ። እዚ ድማ ሓደ ካብቲ ናብ ኣምላኽ፣ እግዚኣብሔር ይመስገን፣ ገለ ነገር ክንሓትት ከለና፣ ገለ ነገር ዘድልየና፣ ብፍላይ ከኣ ኣዝዩ ወሳኒ ዝኾነ፣ ኣብ ህይወትና ኣዝዩ ተነቃፊ ዝኾነ ነገር ኣብ ቅድሚ ኣምላኽ ክንቀርብ ከም ዘለና ብምቕራብ፣ እግዚኣብሔር ይመስገን፣ ካብ ኣምላኽ ምርሒት ብምቕባል፣ ምርሒት ተዘይተቐበልካ ኸ ትገድፎ፣ ፖዝ ኢት፣ ደው ኣብሎ፣ ክሳዕ ምርሒት ካብ እግዚኣብሔር ትቕበል፣ ክሳዕ ካብ እግዚኣብሔር ሓሳብ ትቕበል። እግዚኣብሔር ይመስገን። ጎይታ እኮ ካብ እግዚኣብሔር ምርሒት ተቐቢሉ 12 ሃዋርያት ካብ መረጸ፣ እግዚኣብሔር ይመስገን፣ ካብ ፈለየ ንዕዮ፣ ክሳዕ ክንደይ ደኣ ኣነ ንስኻትኩምኒ ነቲ ኣብ መዓልታዊ ህይወትና እንገብሮ ኣብ ቅድሚ ኣምላኽ ቅድሚ ምግባርና፣ ካብ ቅድሚ ኣምላኽ ንምንታይ ምርሒት ዘይንቕበል? እግዚኣብሔር ይመስገን። ስለዚ ጎይታ ናይ ጸሎት ጎይታ እዩ። ናይ ጸሎት ሰብ ነይሩ። እግዚኣብሔር ይመስገን። ሙሉእ ለይቲ ናብ እግዚኣብሔር ይጽሊ ይሓድር። ብቐትሪ ድማ እግዚኣብሔር ይመስገን እቲ ጸሎቱ ሓይሊ ይኾኖ፣ ሓይሊ ይኾኖ ነይሩ። እግዚኣብሔር ይባረኽ። ስለዚ ሓይሊ ዘለዎ ኣገልግሎት ከነገልግል፣ ሓይሊ ዘለዎ ህይወት ከነገልግል፣ እግዚኣብሔር ይመስገን፣ ሓይሊ ዘለዎ ህይወት ክንነብር፣ ካብ እግዚኣብሔር ምርሒት ክንቅበል፣ እቲ እንገብሮ ድማ ከም ፍቓድ ኣምላኽ ምዃኑ ከነረጋግጽ፣ ኣብ ቅድሚ ኣምላኽ ምጽላይ የድልየና። ኣብ ቅድሚ ኣምላኽ ምቕራብ የድልየና። ኣብ ቅድሚ ኣምላኽ ንኣምላኽ እግዚኣብሔር ይመስገን ምድላይ የድልየና። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ኣብነትና ጎይታ እዩ። ሞዴልና ጎይታ እዩ። ሞዴልና እታ ቀዳመይቲ ቤተ ክርስቲያን እያ። እቶም ቀዳሞት ኣገልገልቲ ሃዋርያት እዮም። እግዚኣብሔር ይመስገን። ስለዚ ገጽና ናብ እግዚኣብሔር ኣቕሪብና፣ ኣብ እግዚኣብሔር ተመሊስና፣ ንእግዚኣብሔር ደሊና፣ ነገርና ንኣምላኽ ኣሕሊፍና ሂብና፣ ካብ ኣምላኽ ምርሒት ከም ተቐበልና ድማ ንኣምላኽ እንዳነገርና፣ እቲ ኣምላኽ ዝብለና ድማ ሽዑ ንግበር። ይሰልጠና፣ ይቐንዓና፣ ዘይንጠዓሰሉ ውሳነ ድማ ኣብ ህይወትና ንውስን ማለት እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር ይባረኽ። ናይ መወዳእታ ሓምሸይቲ፣ እታ ራብዐይቲ፣ ካብ ኣምላኽ ምርሒት ንቕበል ኢልና። ካብ ኣምላኽ ምርሒት ንቕበል። ጸሎት ካብ እግዚኣብሔር ምርሒት እትቕበለሉ ቦታ እዩ። እግዚኣብሔር ይባረኽ። ግዜ እዩ። እግዚኣብሔር ይመስገን። እታ ሓንትን ናይ መወዳእታን ከኣ ሓሙሽተ፣ ካብ ፈተና ድማ ትወጸሉ። ጸሎት ድማ ካብ ፈተና እትመልቀሉ፣ ካብ ፈተና እትወጸሉ ነገር እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ካብ ጎይታ ዝበሎ ነገር ክንርኢ ኢና። ሉቃስ ምዕራፍ 22 39። ወንጌል ሉቃስ ምዕራፍ 22 39 ከምዚ ይብለና፣ እግዚኣብሔር ይባረኽ። ወፂኡ ኸዓ ከምታ ልማዱ ናብ ደብረ ዘይቲ ከደ። እቶም ደቀ መዛሙርቲ እውን ሰዓብዎ። ኣብታ ስፍራ ምስ በጽሐ ኸዓ ናብ ፈተና ከይትኣትዉ ጸልዩ በሎም። ናብ ፈተና ከይትኣትዉ ጸልዩ በሎም። ንሱ ኸዓ ካባታቶም ዳርባ እምኒ ዝኣክል ርሒቑ ተንበርኪኹ፣ "ኣቦይ፣ ፍቓድካ እንተኾይኑ እዛ ጽዋእ እዚኣ ካባይ ኣሕልፋ፣ ግናኸ ፍቓድካ እምበር ፍቓደይሲ ኣይኹን" እናበለ ጸለየ። ዘበርትዖ መልኣኽ ካብ ሰማይ ተራእዮ። ጻዕረ ሞት ሒዝዎ ኣጽኒዑ ይልምን ነበረ። ረሃጹ ከም ነጥቢ ደም ናብ ምድሪ ይነጥብ ነበረ። ካብ ጸሎቱ ተንሲኡ ናብቶም ደቀ መዛሙርቲ ምስ መጸ ድማ ብጓሂ ረዚዞም ደቂሶም ረኸቦም። ንሱ ኸኣ፣ "ከመይ ከ እትድቅሱ? ናብ ፈተና ኸይትኣትዉ ተንሲእኹም ጸልዩ" በሎም ይብለና። ኣብታ መጀመርያ ናብ ፈተና ኸይትኣትዉስ ጸልዩ ኢልዎም። እንደገና ምስ መጸ ድማ እግዚኣብሔር ይመስገን ረዚዞም ደቂሶም ምስ ረኸቦም ከኣ ንሱ ኸኣ፣ "ከመይ ከ ትድቅሱ? ናብ ፈተና ኸይትኣትዉ ተንሲእኹም ጸልዩ" በሎም ይብለና። እግዚኣብሔር ይባረኽ። ብዘይ ምጽላይካ እምበኣር ናብ ፈተና ትኣቱ ኢኻ። ጎይታ ይብል ኣሎ፣ ቃሉ ይብል ኣሎ። ብዘይ ምንቃሕኻ እምበኣር ናብ ፈተና ትኣቱ ኢኻ። ብዘይ ምጽላይካ እምበኣር ክትውስኖ ዘይግባኣካ ነገር ትውስን ኢኻ። ብዘይ ምጽላይካ እምበኣር ክትገብሮ ዘይግባኣካ ትገብር ኢኻ። ብዘይ ምጽላይካ ድማ ናብ ፈተና ትኣቱ ኢኻ። እግዚኣብሔር ይመስገን። ጎይታ ግን እግዚኣብሔር ይባረኽ ይብል ኣሎ። ክብሪ ንኣምላኽ ይኹን። እቲ ኣብ ቅድሚኡ ዘሎ ፈልጦ ኣሎ፣ ነገር ግን ነቲ ኣብ ቅድሚኡ ዘሎ ብጸሎት ይገጥሞ ኣሎ። ኣቦይ ይብል ኣሎ። እግዚኣብሔር ይባረኽ። ፍቓድካ እንተኾይኑስ ነዛ ጽዋእ እዚኣ ካባይ ኣሕልፋ፣ ግናኸ ፍቓድካ እምበር ፍቓደይሲ ኣይኹን ምስ በለ እግዚኣብሔር ይባረኽ። ዘበርትዖ መልኣኽ ተራእዮ ይብለና። እግዚኣብሔር ይመስገን። ኣብ ግዜ ሽግሩ ዘበርትዕ፣ ኣብ ግዜ ድኻሙ ዘበርትዕ፣ ኣብ ግዜ ጸበብኡ ዘበርትዕ መልኣኽ ክለኣኸሉ ከሎ ንርኢ። ደቀ መዛሙርቲ ግን እንተሪእናዮም እግዚኣብሔር ይመስገን ረዚዞም ይብለና። መንፈሳዊ ርዘት ሓደገኛ እዩ። ምርዛዝ ማለት ኣይድቃስ ኣይምትንሳእ ማለት እዩ። ኣብ ዓራትካ ስቕ ኢልካ ትገማጠል፣ ብሓሳብ ተስተንትን፣ ብሓሳብ ትተሓዝ፣ ወይ ከዓ በቲ ኣብ ቅድሜኻ በቲ ዝሰማዕኻዮ በቲ ዝረኣኻዮ ነገር የእምሮኻን ሓሳብካን ብኡ ተታሒዙ ኣይድቁስ ኣይትንስእ ትኸውን። ኣይደቂስካ ብምድቃስካ ክትሕጎስ፣ ኣይተሲእኻ ጸሊኻ ድማ ነቲ ፈተና ክትገጥሞ ሓዲግ መዲግ ምዃን ማለት እዩ ምርዛዝ። ቅዱሳን ኣሕዋተይ፣ ኣብ ድቃስ፣ ድቃስ ዝኣብየኩም፣ ንምድቃስ ትሽገሩ፣ ለይትን መዓልትን ድማ ብሓሳብ የእምሮኹምን ሓሳብኩምን ድተሓዝ፣ እሞ ድማ ኣርባዕተ ነጥቢ ዘይብሉ ነገር ዘይትፈትሕዎ፣ ንቕሕ ኢልኩም ኣብ ቅድሚ እግዚኣብሔር እንተ ትጽልዩ፣ ትንስእ ኢልኩም ኣብ ቅድሚ እግዚኣብሔር እንተ ትነቕሑ፣ ካብቲ ኩሉ ነገር ምተሓለኹም፣ ካብቲ ኩሉ ነገር ምተሓለና። ስለዚ እዞም ደቀ መዛሙርቲ እዚኦም ጎይታ ይጽልይ ዘሎ፣ ነቒሑ ዘሎ፣ እሳቶም ግና ረዚዞም። ስለዚ እግዚኣብሔር ይባረኽ። ምልስ ኢሉ እንተረኣዮም ድማ ከመይ ከ ትድቅሱ ኢልዎም። ናብ ፈተና ከይትኣትዉስ እግዚኣብሔር ይመስገን ተንሲእኹም ጸልዩ። ፈተና ኣሎ ኣብ ቅድሚኹም ኢልዎም ማለት እዩ። ብኻልእ መንገዲ ኣብ ቅድሚኹም ፈተና ኣሎ። ነዚ ፈተና እዚ ንምስጋር ግን ሓይሊ ትረኽብሉ ጸሎት እዩ። ሓወይ፣ ንዝገጠመካ ነገር ትፈትሓሉ ሓደ መንገዲ ጸሎት እዩ። ንዝፈተነካ ነገር ትፈትሓሉ ጸሎት እዩ። ሓፍተይ፣ ንዝኸበደኪ ነገር ተዕርፍሉ ጸሎት እዩ። ካብ ዘለኽዮ ኩነታት ትወጽሉ ጸሎት እዩ። ናብ ፈተና ከይትኣትዉስ ንቕሑን ጸልዩን ኢልዎም። እግዚኣብሔር ይመስገን። ስለዚ ንንቃሕ፣ ንጸሊ፣ መሰረትና ይተሃነጽ። ከምቲ ዳዊት ዝበሎ እግዚኣብሔር ይመስገን፣ መሰረታ እንድሕሪ ፈሪሱ ደኣ እቲ ጻድቕ እንታይ ክገብር ኢሉ? ይረዝዝ እምበር እቲ ኸገብር ደኣ ካልእ። ስለዚ ካብ ርዘት ወፂና፣ ካብ ድኻም ወፂና፣ ካብ ምሕላል ወፂና መሰረትና ንሓድሶ፣ ናይ ጸሎት ቦታና ንሓድሶ፣ ናብቲ ዕርዲ ናብ ጸሎት ንመለስ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ጸሎት ካብ ፈተና ይሕልወካ፣ ካብ ፈተና የውፅኣካ። ኣምላኽ ካብቲ እግዚኣብሔር ይመስገን ካብቲ ኣብ ቅድሚኻ ተዳሊልካ ዘሎ ነገር ንምምላቕ ምስትውዓል ህበካ፣ ጥበብ ህበካ፣ ሓይሊ ህበካ፣ ካብ ፈተና ትወፅእ። ጎይታ ከምኡ እንዲልዎ ንጴጥሮስ፣ "ጴጥሮስ፣ ጴጥሮስ፣ ጸላእሲ ከም ስርናይ ክሓሕየኩም ተመነ፣ ኣነ ግና እምነትካ ከይትፍተን ስሌኻ እንታይ ገበርኩ? ጸለኹ፣ ስሌኻ ጸለኹ" ኢልዎ። ምናልባት ንጴጥሮስ ብኡ ገይሩ ዘየጥፍኦ ከም ይሁዳ ማለት እዩ፣ ብኡ ገይሩ ዘይጠፍአ እታ ናይ ጎይታ ጸሎት ክትከውን ትኽእል እያ። ጎይታ ስሊኡ ስሌኻ ጸለኹ ኢሉ እዩ። እግዚኣብሔር ይመስገን ዝመለሶ ዝተነስሐሉ ትፍልልዮም ንሱ እዩ። ይሁዳ ብዘይ ምንሳሕ ብኡ ገይሩ ጠፊኡ፣ ጴጥሮስ ግና ክሒዱ ክነሱ፣ ነገር ግን ተነሲሑ በኺዩ ተኣሚኑ። ስለዚ እምበኣር ጸሎት ካብ ፈተና ንኽትወፅእ ምርሒት ህበካ፣ ምስትውዓል ህበካ፣ ካብ ኣምላኽ እግዚኣብሔር ባረኽ ጥበብ ትረኽበሉ ቦታ እዩ። እግዚኣብሔር ይመስገን። ስለዚ ብፍላይ እቲ ፈተና ሰይጣናዊ ፈተና ማለት እዩ። ኣምላኽ ብኽፉእ ንሓደ እኳ ኣይፍትንን እዩ። እግዚኣብሔር ይመስገን። ጴጥሮስ ክዛረብ ከሎ ቀዳማይ ጴጥሮስ ምዕራፍ 5 ቁጥሪ 8 ከምዚ ይብለና፣ "ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ይዘውር ኣሎ። ስለዚ እንታይ ግበሩ? ይዘውር ኣሎ እሞ ተጠንቂቕኩም ንቕሑ። ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ይዘውር ኣሎ። ከም ዝጓዝም ኣንበሳ ድብላዕ እንተረኸበ፣ ካብቲ ፍቓድ ኣምላኽ ክወፅእ ዝደሊ ሰብ እንተረኸበ፣ ካብቲ ሓሳብ ኣምላኽ ውፅእ ዝበለ ሰብ እንተረኸበ፣ ካብቲ ሓፁር ኣምላኽ ውፅእ ዝበለ ሰብ እንተረኸበ፣ ከም ዝጓዝም ኣንበሳ ኮይኑ እንታይ ይገብር ኣሎ? ይጓዝም ኣሎ። ኮይኑ ይዘውር ኣሎ እሞ ተጠንቂቖም ንቑሑ። እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም ብእምነት ጸኒዕኹም ትቃወምዎ። እግዚኣብሔር ይባረኽ። ካብቲ ጸላኢ ኣብ ህይወትና፣ ካብቲ ጸላኢ ኣብ ህይወትኩም ዘዳለወ ፈተና፣ ዘዳለወ መጻወድያ፣ ንዑ ክትቃወመሉ እትኽእል ሓይሊ፣ ንዑ እትፈልጠሉ ሓይሊ፣ ንዑ እትፈልጠሉ ጥበብ ጸሎት እዩ። ንገዛእ ርእስኻ ሓራ ኣውፂኻ፣ ንገዛእ ርእስኻ ተዋጊእኻ፣ ነቶም ኣብ ዓለም ዘለዉ እንተኽኢልካ ማለት እዩ። ነቶም ኣብ ዓለም ዘለዉ ይበጽሖም ከም ዘሎ እናፈለጥኩም ብእምነት ጸኒዕኹም ተቃወምዎ። ብእምነት ጸኒዕና ነቲ ኣብ ዓለም ዘሎ ክንቃወም እንድሕር ኮይንና ግን መጀመርያ ገዛእ ርእስና ኣብ ቅድሚ ኣምላኽ ሳሚት ክንገብር ኣለና፣ ክንጽሊ ክንክእል ኣለና። እግዚኣብሔር ይመስገን። ስለዚ እግዚኣብሔር ይባረኽ። ጸሎት ካብ ፈተና እትወፀሉ መንገዲ ወይ ከዓ ካብ ፈተና እትሕለወሉ መንገዲ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ከይትፍተኑ ንቑሑን ጸልዩን ኢልዎም ጎይታ። ስለዚ ከይንፍተን ወይ ከዓ ነቲ ጸላኢ ዘምጽኦ ሓሳብ ንምምንጣስ ንምስዓር ክንክእል ኩልና ኣብ ምሕለዊና፣ ኩልና ኣብ ጸሎት ክንኣቱ ፍቓድ እግዚኣብሔር እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ከምቲ ጎይታ ሙሉእ ለይቲ ዝነቅሕ ዝነበረ እሞ ነቒሑ ድማ ቀትሪ ድማ ዘገልግል ዝነበረ ንምግልጋል ሓይሊ ክንረክብ፣ ቃሉ እኳ ደኣ ንምምስካር ሓይሊ ክንረክብ፣ ንምዝማር እኳ ደኣ ሓይሊ ክንረክብ፣ ዲያቆናት ንምዃን እኳ ሓይሊ ክንረክብ፣ ካልእ ዝተፈላለየ ንኣሽቱ እንብሎ ኣገልግሎት እውን ሓይሊ ንምርካብ ሓይሊ ክንረክብ ምጽላይ የድልየና። ምጽላይ የድልየና። እግዚኣብሔር ኣይልመድን እዩ። ኣገልግሎት ኣይልመድን እዩ። ብጸሎት ዘይጸንዐ ኣገልግሎት ትርጉም የብሉን። ስቶፕ ኢት። ስቶፕ። ብጸሎት ዘይተሓወሰ፣ ፍረ መንፈስ ዘይብሉ ምትራፍ ሓይሽ። ኣሕዋተይ፣ ኣገልግሎትና ግና ካብ ዝለዓለ ክሳዕ ዝተሓተ እንብሎ፣ ካብ ዝነኣሰ ክሳዕ ዝዓበየ እንብሎ፣ መሰረትና ጸሎት ክኸውን ኣለዎ። ካብ ጸሎት ተላዕለ ክኸውን ኣለዎ። ካብ ቃሉ ተላዕለ ክኸውን ኣለዎ። ከምኡ እንተ ጌርና ጥራይና ንኣምላኽ እነስምሮ ወይ ከኣ እቲ እነገልግሎ እንብሎ እንዕወተሉ። እንተዘይኮነ ግና ምንም ፋይዳ የብሉን። ስለዚ ሓወይ፣ ስለዚ ሓፍተይ፣ ገዛእ ርእሰይ እውን ኣይገድፋን እየ። እንገብሮ ኩሉ ኣክቲቪቲ ኣብ ቸርቺ፣ እንገብሮ ኩሉ ኣክቲቪቲ ኣብ ቤተ ክርስቲያን፣ ኣብ ኣባይትና፣ ካብ ገጽ እግዚኣብሔር ብምድላይ መሰረቱ እሱ ክኸውን ክኽእል ኣለዎ። ከምኡ እንተ ጌርና ኢና ውጽኢታዊ ኣገልግሎት ንኣምላኽ እነገልግል። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ጸሎት ካብ ፈተና ይሕልወካ። እግዚኣብሔር ይባረኽ። ነቲ ክፉእ ንምስዓር፣ ንዲያብሎስ ንምስዓር፣ ንሓሳቡ ንምብታን፣ ንምኽሩ ንምብታን ጥበብ ትረክብ፣ ሓይሊ ትረክብ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ኣብ ፈተና ከይትኣትዉስ ንቕሑን ጸልዩን። ኣብ ፈተና ከይንኣቱ፣ ሓዳርና ፈተና ከይኣቱ፣ ቤትና ፈተና ከይኣቱ፣ ኣገልግሎትና ፈተና ከይኣቱ፣ ህይወትና ፈተና ከይትኣቱ ንንቅሕን ንጸልን። እግዚኣብሔር ይመስገን። ክብሪ ንኣምላኽ ይኹን። ሓሳባተይ ንምጥቕላል፣ ሎማዓንቲ ንሪኦ ዘለና ጸሎት እዩ። ሓደ ካብቲ ናይ ጸሎት ነገር ድማ ጥቕሚ ጸሎት ድብል ንርኢ ኣለና። እግዚኣብሔር ይመስገን። ጥቕሚ ጸሎት ንሱ ድማ ሓይሊ ትረክብ፣ ካልኣይ ሰማያትካ ይኽፈት፣ ሳልሳይ ጾርካ ናብ እግዚኣብሔር ትድርብየሉ ወይ ከዓ ጾርካ እትድርብየሉ እዩ፣ ራብዓይ ምርሒት እትረኽበሉ እዩ፣ ሓምሻይ ድማ ካብ ፈተና እትመልቀሉ እትሕለወሉ እዩ ጸሎት። እግዚኣብሔር ይባረኽ። ክብሪ ንኣምላኽ ይኹን። እግዚኣብሔር ይባርኩም። ናይ እግዚኣብሔር ቃል ከንብብ እየ፣ ብኡ ድማ ክንዓጹ ኢና። ኤፌሶን ምዕራፍ 6 ቁጽሪ 18። ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም እሞ፣ ምስናይዚ እውን ብኹሉ እናተጸመምኩም፣ ተጸመም ኣብ ጸሎት፣ ንጸመም ኣብ ጸሎት፣ ስለ ኩሎም ቅዱሳን ብጸሎት ንቕሑ። ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም እሞ፣ ምስናይ እዚ እውን ብኹሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ። እግዚኣብሔር ንነፍሲ ወከፍኩም ብጸሎት የንቅሕ። እቲ ናይ ልበይ ድሌት፣ እቲ ናይ ልበይ ሃረርታ፣ እቲ ናይ ልበይ ጽምኣት፣ ኩሉ ሰብ ኣብ ቅድሚ ኣምላኽ ብጸሎት ክነቅሕ፣ ኩሉ ሰብ ኣብ ቅድሚ ኣምላኽ ብጸሎት ርእሱ ከዳሉ፣ ርእሱ ክፍትሽ እዩ። እሞ በዚ እግዚኣብሔር መንፈስ ንቕሓት ኣብ ነፍሲ ወከፍና የቐምጥ። መንፈስ ምንቕቓሕ ኣብ ልቢ ነፍሲ ወከፍና የቐምጥ። ነፍሲ ወከፍኩም ብጸሎት ክትነቕሑ እግዚኣብሔር ንምጽላይ ሓይሊ ይሃብኩም። እግዚኣብሔር ንምጽላይ ጉልበት ይኹንኩም። ኣብ ቅድሚ ኣምላኽ ደው ንምባል ትብዓት እትረኽብሉ ናይ ጸሎት ሓይሊ ህይወትኩም ይሓድስ። እግዚኣብሔር ይባርኩም። ብጸሎት ክንዓጹ ኢና። ናይ ዘለኣለም ብሩኽ እግዚኣብሔር ኣቦና፣ ብጎይታ ብኢየሱስ ክርስቶስ ሕያው ስም ኣዚና ነመስግነካ ኣለና ጎይታ። ስለ ምሕረትካ ተመስገን፣ ስለ ፍቕርኻ ተመስገን፣ ስለ ደገፍካ ተመስገን። ኣቦ፣ እዚ ኣፍ ደገ እዚ ስለ ዝኸፈትካልና እውን እግዚኣብሔር ኣምላኽ ነመስግነካ ኣለና። ኦ ጎይታ፣ እግዚኣብሔር ሕብረትኩም ኣይትሕደጉ ተባሂሉ ተጻሒፉ ኣሎ። ስለዚ ክትረድኣና እግዚኣብሔር እዘን መዓልታት እዚኣተን ከኣ ክሓጽራ፣ ነፍሲ ወከፍና እግዚኣብሔር ኣምላኽ ምስ ቅዱሳን ብሓባር ኮይንና ገጽካ ክንደሊ፣ ብሓባር ኮይንና ከነምልኸካ፣ ገጽ ንሓድሕድና ተረኣይና ድማ ክንጸናናዕ እግዚኣብሔር ንደሊ ኣለና። ስለዚ ክትረድኣና ጎይታ፣ ወኣምላኽ ብኽያት እዞም ደቅና ክትሰምዕ፣ ወኣምላኸይ ብኽያት እዞም እግዚኣብሔር ኣምላኽ የማኖም ጸጋሞም ደይፈልጡ፣ መዓስና ቸርች ንኸይድ፣ መዓስና ቤት ኣምላኽ ንኸይድ፣ መዓስና ቃል ኣምላኽ ነንብብ፣ መዓስና ንዝምር ድብሉ ደሎ እግዚኣብሔር፣ ወኣምላኽ ሃረርትኦም ክትሰምዕ እግዚኣብሔር፣ ወኣምላኸይ ክትረድኣና፣ ክትድግፈና፣ ጸሎት ዓበይቲ፣ ጸሎት ንኣሽቱ፣ ጸሎት ነፍሲ ወከፍና ንስኻ ሰሚዕኻ ክትምልስ ኣቦየ፣ እዘን መዓልታት እዚኣተን እግዚኣብሔር ስለ ቅዱሳንካ ኢልካ ጎይታ፣ ስለዛ ብደምካ ዝዓደግካያ ማሕበርካ ኢልካ እግዚኣብሔር፣ እዛ መዓልታት እዚኣተን ክሓጽራ እግዚኣብሔር ንጽሊ ኣለና። ኣቦየ እግዚኣብሔር፣ ስለ ኩሎም ኣሕዋተይ ድማ እግዚኣብሔር ይጽሊ ኣለኹ። ብፍላይ ድማ እግዚኣብሔር ኣብዚ ኢሰንሻል ቢዝነስ እግዚኣብሔር ዝዓዩ ኩሎም፣ ወኣምላኽ ዶጋትር፣ ነርሳት እግዚኣብሔር ኣምላኽ፣ PSW እግዚኣብሔር ኣብ ቢዝነስ ኣብ ዝተፈላለየ ስቶርስ እግዚኣብሔር ኣቦ ዝዓዩ ደለዉ፣ ኣቦየ ነዚ ሕማም እዚ ኣብ ተቓልዐ ቦታ ደዓዩ ደለዉ ኩሎም እግዚኣብሔር ኣምላኸይ፣ ብጎይታ ብኢየሱስ ክርስቶስ ያው ስም እግዚኣብሔር ንስኻ ከለላ ክትኮኖም፣ ኣምላኸይ ብደምካ ክትሽፍኖም፣ ኣምላኸይ ክትስውሮም እግዚኣብሔር ኣምላኸይ፣ ካብ ኩሉ ነገር ክትሕልዎም እግዚኣብሔር፣ ንዕኦም ክትሕሉ፣ ንኣባይቶም ክትሕሉ፣ ንደቆም ክትሕሉ፣ ንመሳርሕቶም ክትሕሉ፣ ንዘለዎም ዘበለ ኩሉ ክትሕሉ እግዚኣብሔር ኣምላኸይ ንዓኻ ኣሕሊፈ እህበካ ኣለኹ። ወኣምላኽ ስለ ኩሉ እግዚኣብሔር ኣምላኸይ፣ ኣብ ዓለም ተፈጢሩ ዘሎ እግዚኣብሔር ኣምላኽ ቅልውላው ትሪኦ ኣለኻ እግዚኣብሔር። ስለዚ እውን ጎይታ ንዓኻ እግዚኣብሔር ኣሕሊፍና ንህበካ ኣለና። እግዚኣብሔር ኣምላኸይ ዓቕማ እግዚኣብሔር ዓለም ክሳዕ ክንደይ ሒደት ምዃኑ ትፈልጥ ኣላ። ንሕና እውን ክሳዕ ክንደይ እግዚኣብሔር ኣምላኸይ ገጽና ክንምርምር፣ ገጽና ኣብ ቅድሜኻ ክንገብር፣ ገዛእ ርእስና ኣብ ቅድሜኻ እግዚኣብሔር ኣምላኸይ ክንፍትሽ ገይርና ኣሎ እዚ ኩነታት እዚ። ሕጂ ግና እግዚኣብሔር ምሕረት ክትገብረልና ጎይታ፣ ሕጂ ግና እግዚኣብሔር ክትምለሰና ጎይታ፣ ሕጂ ግና እግዚኣብሔር ይኣክል ክትብለና ጎይታ፣ ይኣክል ክትብላ እውን ንዓለም እግዚኣብሔር ኣምላኸይ፣ እዚ ነገር እዚ እግዚኣብሔር ኣምላኸይ ክትረድኣና እግዚኣብሔር ኣቦ መምሃሪ ኮይንና ኣሎ እግዚኣብሔር። ተማሂርና ኣለና። ተማሂረ ኣለኹ ኣነ ጎይታ፣ ተማሂረ ኣለኹ። እዚ ነገር እዚ ንዓይ ደወል እዩ እግዚኣብሔር። የዳልወኒ ኣሎ እግዚኣብሔር ኣምላኽ ንምጽኣትካ፣ የዳልወና፣ ንህዝብኻ ድማ የዳልዎ ጎይታ። እግዚኣብሔር ኣታ ትሰምዕ ኣምላኽ፣ ኣታ ትርኢ ኣምላኽ፣ ኣታ ትምልስ እግዚኣብሔር ኣምላኸይ ስለ ምሕረትካ ተመስገን። ጥራሽ ደይጠፋእናሲ ጸጋ እግዚኣብሔር እዩ ከም ዝበለ ጎይታ፣ ብህይወት ምህላውና ደው ምባልና ከምዚ ኢልና እውን ሃዲእና ገጽካ ምድላይና ጎይታ ካባኻ እዩ እሞ ነመስግነካ ኣለና። ኣቦየ ንህዝብና ድማ ክትረድእ ኣታ እግዚኣብሔር፣ ነታ ኢዱ እኮ መሕጸብ ደይብሉ እግዚኣብሔር ህዝብና ወኣምላኽ እዚ ነገር እዚ ድማ ተደሪብዎ፣ እዚ ነገር እዚ ድማ እግዚኣብሔር ኣምላኸይ ተወሲኽዎ። እግዚኣብሔር ነዚ ድኻ ህዝቢ፣ ነዚ ምስኪን ህዝቢ ክትረድኦ እግዚኣብሔር፣ ክትጥንቀቐሉ፣ ክትሓልየሉ እግዚኣብሔር ኣምላኸይ ንዓኻ ኣሕሊፍና ንህበካ ኣለና። ክሳዕ ሕጂ ዓቕምና ነይሩ እግዚኣብሔር፣ እዚ ነገር እዚ ግን ልዕሊ ህዝብና እዩ እግዚኣብሔር ኣቦ፣ ልዕሊ ዓቕምና እዩ ጎይታ፣ ልዕሊ ዓቕሚ እቲ ህዝቢ እዩ እግዚኣብሔር ኣምላኸይ። ስለዚ እግዚኣብሔር ንህዝብና ክትድንግጸሉ፣ እግዚኣብሔር ኣምላኽ ክትርሕርሓሉ ጎይታ ኣምላኸይ ብሽም የሱስ ክርስቶስ ንጽሊ ኣለና። ኣቦ ስለ ጥልያን፣ ስለ ስፔን፣ ስለ እስራኤል እግዚኣብሔር ኣምላኽ፣ ስለዛ ንነብረላ ዘለና ዓዲ፣ ስለዛ ንነብረላ ዘለና ከተማ እግዚኣብሔር፣ ስለ US እግዚኣብሔር ኣምላኸይ፣ ብፍላይ ድማ ስለተን ኣዝየን ተጠቒዐን ዘለዋ ሃገራት ወኣምላኽ ከም ሓንቲ ሃገር ጌርና እግዚኣብሔር ንዓኻ ኣሕሊፍና ንህበካ ኣለና። እዚ ቁጽሪ እንዳነከየ ክኸይድ ጎይታ ይጽሊ ኣለኹ። እናጎደለ ክኸይድ ብጎይታ ብኢየሱስ ክርስቶስ ያው ስም እጽሊ ኣለኹ። ወኣምላኸይ በኢየሱስ ክርስቶስ ያው ስም ንዓኻ ኣሕሊፍና ንህበካ ኣለና። እግዚኣብሔር ስለ ምሕረትካ ተመስገን። ግዜና ስለ ዝባረኻ፣ ስለ ኩሉ ነገር ስለ ዝባረካ እግዚኣብሔር ስምካ ይባረኽ። ስለዚ ቅዱስ ህዝብኻ፣ ስለዚ ዝከታተል ዘሎ ኩሉ ድማ የመስግነካ ኣለኹ። ስለ ኩሉ ክብሪ ንዓኻ ይኹን ብጎይታ ብኢየሱስ ክርስቶስ ያው ስም፣ ኣሜን። እግዚኣብሔር ብሰላሙ ይባርኩም። ሰላም ንዓኹም፣ ሰላም ንቤትኩም፣ ሰላም ንደቅኹም፣ ሰላም ንዘለኩም ዘበለ ኩሉ ይኹን። ብጎይታ ብኢየሱስ ክርስቶስ ያው ስም ብሩኻት ኢኹም። ኣሜን። ኣይፈልጦን። ንላዕሊ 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 ኢኻ። ኣብቲ ዝግምቶን ንላዕሊ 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 ኢኻ። ኣብቲ ዝፈልጦ ንላዕሊ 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 ኢኻ። ኣብቲ